ጅናብዘው ቀይ ባህርን ኢትዮጵያ ለማጣት 30 ዓመት ከዚያ በላይ የወሰደ ትግል ነበር ታውቃላችሁ። በ30 ዓመት ትግል ውስጥ በብዙዎች ርብርብ ነው ኢትዮጵያ ያጣችው። ሌላ 30 ዓመት ያስፈልጋታል ብዬ ግን አላስብም። በተረጋጋ መንገድ በሰከነ መንገድ በውይይት መሄድ በጣም አስፈላጊ። የፈለገ ብንወያይ ግን ለማጣት የፈጀብን 30 ዓመት ለማግኘት ይፈጅብናል ብዬ ግን አላስብም። የኢትዮጵያ የቀይ ባህር ስትራቴጂ የህልውና ጥያቄ ነው። ሰሞነኛው የዓለም ቀውስ ደግሞ ይህ ስትራቴጂክ ትክክለኛ ብቻ ሳይሆን የማይቀየርና የማይታጠፍ የሀገራዊ ህልውና መሰረት መሆኑን በግልጽ አሳይቷል። የሰሞኑ የሆርሙዝ ባህረ ሰላጤ ውጥረትና በኳታር የራስ ላፋን የጋዝ ተቋም ላይ የደረሰው ጥቃት ዓለም አቀፍ የንግድ መስመሮችና የኢነርጂ መሰረተ ልማቶች ምን ያህል ተሰባሪ እንደሆኑ ሕያው ምስክር ሆኗል። ይህ ክስተት ከ120 ሚሊዮን በላይ ህዝብ ላላትና በማደግ ላይ ላለች ኢትዮጵያ በተረጋጋ እንታይና ንሰንበፀን ኢና ብልጽግና ኣብ ምንታይ ኣተኪሩሎ ስትራቴጂ ናቱ ኣብዚ ከቢድ ፀገም ኣጋጢሙሉ ኣብ ዘሎ እንታይ መዋፅኦ ይሓስብ ኣሎ? ደጊሙ ደጋጊሙ ኣጀንዳ ናይ ባሕሪ መዋፅኦ ክኾነ ከም ዝኽእል ገይሩ ይሓሲቡ ዘሎ። this is very interesting ምክንያቱ ኩነታት ናይ ኢትዮጵያ ካብ መዓልቲ ናብ መዓልቲ ኣብ ዝብእሰሉ ዘሎ መፍትሒ ክደሊ ኢኻ ትደልዮ። ኖርማል መራሒ መፍትሒ ዘናዲ ከመይ ገይሩ ነዚ ዘለዎ ሽግር ክሰግሮ ይኽእል። እቲ ሃገራዊ ቴሌቪዥን ግን ኤክሰሲቭሊ ኣብ ጉዳይ ናይ ባሕሪ ዘለዎ መርገፂ ትክክለኛ ከም ዝነበረ which I can find of the translation is bullet point ገይሩ ላይ ነበር። ዝኾነ ግን it doesn't matter እንታይ መሪፆም ኣለዎ ሳቶም ብልጽግና መሪፅዎ ዝነበረ ስጉምቲ እንታይ ማለት እዩ? ኣብ ደገ ባሕሪ ዘይብልና ክንነብር የብልናን ዝበሉ ኣብይ ኣሕመድ ክሳዕ ክንደይ ንርሑቕ ጥሚቱ ዝሰርሕ መራሒ ምዃኑ ክርዳኣና ክኽእል ኣለዎ። ስለዚ ወሽመጥ ሕርሙዝ ምዕፃው ሲ ኣብ ደገ ባሕሪ ክሳዕ ክንደይ ኣገዳስነት ከም ዘለዎ ተረዲና ይብላ ኣሎ። ሪሊ ብልጽግና ዘያታ ርእስኹም ወሽመጥ ሕርሙዝ ምዕፃው ንስዑድያ ንቀጠር ኣብ ደገ ባሕሪ ናሃለወካ እኹል ከም ዘይኮነ ኣብ ደገ ባሕሪ ናትካ ጥራይ ንበይኑ እኹል ከም ዘይኮነ ንባሕሬን ኣብ ደገ ባሕሪ ጥራይ እንተለካ እኹል ከም ዘይኮነ ንኩዌት ኣብ ደገ ባሕሪ ጥራይ እንተለካ እኹል ከም ዘይኮነ ንካልኦት ሃገራት ድማ ከምኡ ካልእ ድማ ኤሮጳ ብምሉእ ገጅፍ ኣብ ደገ ባሕሪ ኣለዎ። ኣውስትሬልያ ብምሉእ ብባሕሪ ዝተኸበበት እያ። ናይ ወሽመጥ ሕርሙዝ ምዕፃው ግን ክሳብ ክንደይ ይስምዖም ኣሎ። ምክንያቱ ኤነርጂ ናቶም ካብቲ ቦታ ስለ ዝመፅእ። ስለዚ again these people are deluded ኣብ ካልእ ህውተታ ኣትዮም ኣለዉ። ዕላማ ግን ኣለዉ። ነዘረባ እዚ እንደግበልኩም ዘለና ስለምንታይ የምፅዎ ኣለዉ ኣብዚ እዋን እዚ ንኩሉ እዛ ኣብ ኢራን ተፈጢራ ዘላ ዝብልዋ ዘሎ ፀገም ንኩሉ ፀገማቶም ንሳ ክትሽፍነሎም ትኽእል ዝመስሎም ዘሎ። ምክንያቱ ብሰንኪ ኣብ ኢራን ተፈጢሩ ዘሎ ከምኡ ድማ ኣብ ወሽመጥ ሕርሙዝ ኣጋጢሙ ዘሎ ኩነታት ዘጋጠመ ናይ ነዳዲ ፀገም ንኩሉ ዓለም ፀሊዩሎ። ንሕና ድማ ናይ ነዳዲ ፀገም ኣጋጢምና ዘሎ ጥራይ ኮነን ትሽግር ኮይንና ዘሎ እንታይ ዳ ኣብ ደገ ባሕሪ ስለ ዘይብልና ካልኣይ ፀገም ተወሲኽና ኣሎ ይብሎም። ኦኬ እቲ ሪል ፕሮብለም ናቶም ግን ኩሉ ሰብ ፈሊጥዎ ኣሎ። ናይ ነዳዲ ፀገም ከቢድ እናኾነ ይመፅእ ስለ ዘሎ ነቲ ስርዓት ነቕነቕ ኣቢልዎ ከም ዘሎ እዩ ዝንገር ዘሎ። ናይ ነዳዲ ኣብ ልዕሊኡ ድማ ከቢድ ዝኾነ ናይ ፖለቲካዊ ወታደራዊ ነውፂ ኣብቲ ሃገር ዘሎ ነቲ ስርዓት ክቕፅል ኣብ ዘይክእል ደረጃ ኣብፅሕዎ ስለ ዘሎ እዩ። ምስ ጎረባብቲ ዝኽተሎ ዘሎ ፖለቲካ ድማ ኣብ ልዕሊኡ ተወሲኹ መመሊሱ ፀቕጢ እናፍጠረሉ ይኸይድ ስለ ዘሎ እንታይ ገብሩ እዮም? ነዛ ናይ ኣፍ ደገ ባሕሪ ኣጀንዳ ከም ተዋሃበቶም በዚኻ ትፈልጥ ክሞቱ እናደለዩ ከሎ ካልእ ቀዳምነት ናሃለዎም ኣብ ካልእ ኣተኪሮም ክሰርሑ ዝግብኦም ናሃለዉ መመሊሶም ኣብዚያ ጉዳይ እዚያ ልቕልቕልቕልቕ ክብሉ ኢና ንሪኦም ዘለና። እዚ እውን ሓደ ካብቲ መርኣያ ናይቲ ኣጀንዳ ናቶም ኢና ንርኢ ዘለና። ከም ኤርትራውያን ኮይና ክንሪኦ ከለና ግን ወየዳ ነዳዲ ረኺብኩም ዘይነበርኩም እንታይ እቲ ህዝቢ ኢትዮጵያ ሳይሓትትን ይወደይ ናይ ጋዝን ናይ ኤነርጂ ናብ ዝቐረበ ኣምፂና ኩነታት ናትና ክንፈትሖ ኢና ኢሎም ዘይዛረቡ ይነበሩን። ኤኒዌይ that's a different story። ንቐፅል ለንቀነ ኣብ ኣጋጢምዎም ዘሎ ናይ ፀቕጢ ናይ ነዳዲ ዝፈጥሮ ዘሎ ፀገም ብኩሉ ክንሪኦ ኢና። Ethiopia enforces fuel measures as shortages disrupt transport. Authorities in Ethiopia have introduced fuel-saving measures as a deepening shortage disrupts transport and daily life. State institutions and companies are shifting to remote work, limiting vehicle use, and placing non-essential staff on mandatory leave to reduce fuel demand. The crisis follows supply disruptions linked to regional tensions involving the United States, Israel, and Iran, with a long queue. ሕጂ ኣብዘን ዝሓለፋ ሰዓታት ረኣናዮ ነገር እንተሎ ሓደ ናይ ነዳዲ ፀገም ካብ ግዜ ናብ ግዜ እናባእሰ ይኸይድ ከም ዘሎን ናይ ነዳዲ ፀገም ጥራይ ግን ኣይኮነን ኣብ ኢትዮጵያ ዘሎ ኣብዚ እዋን እዚ ካልኣይ ተወሳኺ ምስ IMF ፀገም ኣጋጢሞም ኣሎ። ስለምንታይ እንድሕር ኢልና ድማ ነዳዲ ካብ መጠን ንላዕሊ እናኸበረ ክኸይድ ስለ ዝኽእል ብልጽግና እንታይ ታክቲክ ጀሚሩ
ዋጋታት ድጎማ ነቲ ድጎማ አልይዎ ዝነበረ ድጎማ ንኽኣልዮ IMF በቲ ዲል ምስ IMF ገይሩ ዝረኽቦ ዘሎ ገንዘብ ነቲ ማርኬት ናቱ ሊበራላይዝ ወይ እውን ከፍቶ ከም ዘለዎን ኩሉ ድጎማታት ድማ ከልዕሎ ከም ዘለዎን ተረዳድዩ ስለ ዝነበረ ድጎማ ኣብ ልዕሊ ነዳዲ ተላዒሉ ነይሩ እዩ ስለዚ እቲ ድጎማ ከም ብሓድሽ ይመልሶ ከም ዘሎ ናይ IMF ድማ ይልምን ከም ዘሎ በጃኹም ተረድኡኒ ሃገር ክትፍንጀረኒ ደልያ ስለ ዘላ በጃኹም ተረድኡኒ ይብሎም ኣሎ ኣብዚ እውን ክትሰምዑ ትኽእሉ ኢኹም ናይ ድጎማ ስምዑ ተሓናፍ የነዳጅ አቅርቦት እጥረት በኢኮኖሚያችን ላይ እና በማህበራዊ እንቅስቃሴያችን ላይ ሊኖረው የሚችለውን ተጽዕኖ ከወዲሁ በመረዳት በአንድ በኩል ነዳጅን በቁጠባ እንድንጠቀም መመሪያ ያስተላለፈ ሲሆን በሌላ በኩል ግን አቅርቦቱን ለማሳለጥ በተባራሪ ገበያ ወይም ስፖት ማርኬት አማካኝነት በከፍተኛ ውድ ዋጋ በመግዛትና በማቅረብ ላይ ይገኛል። እስካሁን መንግስት 262 ቢሊዮን ብር ገደማ ነዳጅ ለመደጎም ጥረት አድርጓል። አሁን ላይ በየወሩ ከ15 እስከ 20 ቢሊዮን ብር ገደማ በመደጎም ላይ እንገኛለን። በእኛ ሀገር ሁኔታ ከሌሎች ሀገራት በተለየ ሁኔታ ልንከተል የፈለግነው ማህበራዊ እንቅስቃሴዎች ስለዚህ ከም ትሪእዎ ዘለኹም እቲ ናይ ነዳዲ ፀቕጢ ነቲ ብልፅግና እቲ ዝኸበደ ፈተና ኮይንዎ ዘሎ ምዃኑ እዩ ዝንገር ምክንያቱ ነዳዲ ሳን ጥራይ ደይኮነ ዘሎ ዋላ እውን እቲ ዋጋ ተራ ህዝቢ ክፃወሮ ዘይክእል እዩ ምክንያቱ እቲ ርሱን ዋጋ ናይ ነዳዲታት ሰብ ንትራንስፖርት ድዩ ንካልእ መግቢ ዝጥቀመሉ ብኡ መንፅር ክኸብር ስለ ዝኾነ እቲ ዘሎ ዝቕባበ ንሰማይ ይክድይብ ስለዚ ነቲ ነዳዲ ንክሕስር ብኽሳራታት ናቱ ድጎማ ክገብር ኣሎ ድጎማ ድማ በታ IMF ፕሮግራማት ይዎ ዘሎ ኣይፍቀዶን እዩ ምክንያቱ ንሱ ድጎማ ስለ ዝገብር ነቲ ኤክስፖርት ማርኬት ማኒፑሌት ስለ ዝገብር ድጎማ ዝበሃል ኣይፍቀድን እዩ ስለዚ ኣብ መንጎ ክልተ ዓበይቲ ጎቦታት ኣትዩ ተቐርቂሩ ከም ዘሎ እዩ ዝንገር ዘሎ ኣብዚ ትሪእዎ ከም ዘለኹም ማሲቭ ሰብሲዲስ ይብላሉ the government has spent approximately 262 billion ብር on fuel subsidies ስለዚ ድጎማ ይገብር ኣሎ እዚ ክልኩል እዩ ስለዚ ብIMF ንዑ ንምሽፋን currently it spends 15 to 20 billion ብር monthly to keep the prices manageable for the public again ሕጂ እውን እንተኾነ ብዙሕ ገንዘብ ንወርሒ እናጥፈ ክሳብ 20 ቢልዮን ገንዘብ እናጥፈ ነቲ ዋጋታት ሰብ ከም ዝኽእሎ ክገብር ይፍትን ኣሎ እቲ ንሪኦ ዘለና ፀገም ኩናት ናይ ኢራን ድማ ነቲ ዋጋታት ሰብ ክፃወራ ከም ዘይክእል ክወስዶ እዩ ሽዑ ክፅመም ዘይክእል ህዝቢ እንተለካ ነቲ ኩነታት ነኺሱ ክኸይድ ዘይክእል ወይ ዋላ እውን እቲ ቅርፂ ናይቲ ሃገር ኣነባብራ ናይቲ ሃገር ከቢድ እዩ ብዘይልቹ ንኽትነብር زي إلكتريك نختنبر كل تي منابرو تك أديس أبا for example تي زلو هاي رايز دو قلو دو نهري إلكتريك نوي وان زي اللي كسع كندي حدا قا كوردو يتتتغرسي كرداكا خلالو سلازي أتيوم زلو كبيد زخوان فتنايو كالي قون نايز زقبر زلو دما أنتي أبزي أبتناتو ميديا وتي أزنبرتيا حدش زينا مالتيو كساب over 650 including government officials detained as Ethiopia cracks down on illegal field trade and amid deepening shortages كساب 650 لعلي 650 سبات أبتنا نادي زي حقاوي علاقة توافيرهم زصنحو تمنجستي كم زعسرة يزنقر زلو إذا كان تايزر زلو تمنجستي نقول لهم حلفتي تفلالي حلفتي إن عسرة شجري في الأرقام زلو أن تشجر كفتح فتن كم زلو يزنقر سيراك بحال بدل ما تقبلوا لحد حال ترديناكم علينا نتسرعات كجنس الوزع على يو وينزفتنون كونوا قوليهم أمثيلكم بشو من نادي تأثرهم سلزلو غنبر سلز public disobedience مالت أنصارو استنسون كونوا قوليهم بس نادي أتعايزوا زبلهم زلو نابله صبوز غنى متنبهي هيبوهم نيرو زون تايو Ethiopian authorities have detained including government officials in connection with illegal field trade and hoarding ስለዚህ ንነዳዲ ብኽቡር ዋጋ ብፀሊም ዕዳጋ ዝሸጡ ዘለዉ ከምኡውን ንነዳዲ እናወሰዱ ዝሓብኡ ዘለዉ ምንታን እቲ ዋጋ ንላዕሊ ንክኸይድ ንዓታቶም እውን ስጉምትታት ይወስድ ከም ዘሎ እዮም ዝነግሩ ዘለዉ authorities also seized more than 720,000 liters of ክሳብ 720,000 ሊትሮ ናይ ነዳዲ እውን ካብ ዝተፈላለዩ ቦታታት ክሕዙ ከም ዝኽኣሉ እዩ ዝንገር ዘሎ ወልሲ ብከምዚ መንገዲ ክፍታሕ ይኽእል ዶ እቲ ፀገም I don't know but time will tell ግዜ ክፈትሖ ዝኽእል ግዜ ክምልሶ ዝኽእል ሕቶታት ኢና ንርኢ ዘለና እዚ ኣካል ናይቲ ዝፍጠር ዘሎ ፖለቲካዊ ነውፂ ኣብቲ ዓዲ ክኸውን ከሎ ብብዙሕ መልክዕ ክረአ ዘለዎ እዩ ኢትዮጵያ ኣትያቶ ዘላ ጉዳይ ባይ ዘ ወይ ናይ ነዳዲ ፀገም ኣብ ኢትዮጵያ ጥራይ ደይኮነሲ ኣብ ዱባይ እውን ትማሊ ከም ዝተረኣየ ምክንያቱ ካብ ዕለት ሓደ ጀሚሩ እቲ ዋጋ ናይ ነዳዲ ክሳብ ብ7% ክውስኽ ከም ዝኽእል ሓድሽ ሕግታት ኣትዮም ስለ ዘለው ሪጋታት ናይ ነዳዲ ኣብ ዱባይ እውን
حلف زبالة كم زنبرن فايرال كوينو خم زنبرن ذكريو الجون الزون رياض لنا كنتات أزيو كبيد ناخونك خي كم زغل أبي أحمد ما أيكونن نعوك حجزوتهم نعوك حجزوز حسبوا نبعلهم كبيد حدقان كبيد كساران وريدوهم كم زلوا يمزل جرزلو كل زن رياض لنا دما بلتقنا كابت كل زلوا بوليتيكاوي حيتوتاتن تجمعتن زينس أزيو كبيد نيكو طباوي شجر قط إمو خمزلو إذن جرزلو نحنا نتكونتاتنا بحر راينا خنكاتل كالاي أب كباب أفتق بحر ناتنا حدا قداسي معبالة يمت كمزلو ينقرالو وريزات أبزو سمعوا مدحان كلتا نقرات كريكمي مجمريا اتيمن تاك قبريد الخمزلو Yemen has now officially entered the war involving the United States, Israel, and Iran. A statement has been issued from Yemen claiming that it has launched dozens of missiles toward Israel. Israel has also confirmed these missile attacks. Yemen, which is considered one of Iran's major allies, has now threatened to block the Bab el-Mandeb Strait after the Strait of Hormuz. It is important to remember that last year, Yemen had effectively disrupted traffic through the Bab el-Mandeb Strait, which led to nearly 10% of crude oil exports to Europe being affected. Later, when a ceasefire was reached in Gaza, Yemen allowed the passage to resume. With the Strait of Hormuz already under disruption, the world is facing an economic crisis. Prices of crude oil and natural gas are continuously rising. If the Bab el-Mandeb Strait is also closed, it could cause severe global consequences. هجي تمليسنا زيامة نسمع ياكلتين كتعازلكم. On them, right? And if what could tell our viewers what the Yemenis could do there? I mean, it's not just about what they could do, it's what they already did, Rick. Like for more than a year, the Yemenis kept a stranglehold on the Bab el-Mandeb Strait, where I want to say about 13%, if I'm not, my figure's not incorrect. 10% gas and 12% oil. Yeah. There you go. Crosses through the Bab el-Mandeb Strait, which is even smaller than the Strait of Hormuz. And for about a year and a half, the Yemenis kept control of these, and the US deployed warships and the EU deployed warships, and they had to go back with their tails between their legs because they couldn't degrade Yemen militarily enough, despite bombing. الجون انت يوم زبلو زلو حدا كابتي نتكو طبعا علمنا لبوات في لزلو قداي انتلو ناي حوتي سقمتناتو اتزبالت كالكوليشن يوسط كم زلون كابز حجي زلو كنتات نتكو طبعا علم انام ببيخي سلا زلو مس إيران دما صبوغ زخونه كوردينيشن كم زلو ويزن قر زلو سلازي كلتيوم كوينوم نخلتيو مسمرات نكعصو زلو تخلو انا عبي خيد اللو اذا خانتاي زريكا وبابيل مندب تزقال ليو نكتعصو مغنياتو ازيو صبيبن بقليلو كتعوتو تخل نغرون سلا زخونه كلتيوم مسمرات دما ابيد زيوم حيلتات ابيد ايرانن يمنن وديقو خمزلو يزن قر زلو دونالد ترامب دما كل تخقبرو زخل ويون كل تزفتنو كساب حجي نزي صقامزي كفتحو وي كقيرو خمزي كعله ينقرالو ناو لك انا ذا فيديو ناقبركو خلو ابزي حجي بتي هازلو خلو دونالد ترامب حدش حبريتا اب معلتا ونديو اب ساعات اندي دوصو زلو زينا دارغا كبيريو نخلو فلو كتقبرو انت يبلالو ايرانس نيو ريجيم president much less radicalized and far more intelligent than his predecessor has just asked the United States of America for a ceasefire. We will consider when Hormuz Strait is open. Free and clear. Until then, we are blasting Iran into oblivion, or as they say, back to the Stone Ages. President Donald J. Trump ilu ጽሒፍ ለማለት ያብትሩ ሶሻል ዝብልናቱ ናይ ሶሻል ሚዲያ ካምፓኒ ለዋብናቱ ፕላትፎርም ይድጽሕፍ አጅንታየም ዝብሉና ዘለው this is I don't know بخميك تردوه تقولوا دونالد ترامب هذا بريزنت نا إيران بريزنت بزشكيان حدش بريزنت زبلو زلو ناي قدم بريزنت يو هذا بريزنت نا إيران زنبرك متي رجيم تشينج غير زبلو زلو the same president you new president قايب لولو there's no change up to political structure ناي إيران مالتي so president بزشكيان مكوينات president سينيرو still president زلو سيو لسلس بلا position كم زلو قدموني في اللتنيرو كابتن moderate political stance زلو ميو تمالا أبيلو هذا صحف صحيف نيرو نحنا كنا ردادان نزو كينات الزون نكن فتحو دليت على النايو نزو كنقبرقن دليتاتنا أبقى مزقتو مرراك قبرنا يعني كل دما جارانت كبسق الحيل مزهلي لنيرو دونالد ترامب عبد الرحمن سلازنا بر دونغيري وانا تزينا دونغيو سلازرايو حجي نعوريو هكا تحقيسو إيران مقراصنا يتوسخ قبريت بلا لايلو كم زباليلا قداوي نقرا بذكر دانا زلو أب إيران IRGC ዝበሃል ዘሎ ወታደራዊ ክንፍን እዚ ሱፕሪም ሊደርን ጥራዮም ዝመርሑ እቶም ፖለቲካውያን መራሕቲ ስልጣን የብሎም ኣብዚ እዋን እዚ ኣለዎም ስልጣን ግን
ኩናት ጠጠው ከብሉ ወይ ውን ዓብ ውሳነ ንኽገብሩ መሰል የብሎም ሓይሊ እውን የብሎም ስልጣን እውን የብሎም ስለምንታይ ሃገር ኣብ ኩናት ስለ ዘላ ነቲ ኩናት ዝመርሕዎ ዘለዎ ድማ እቶም ወታደራውያን መራሕቲ እዮም እቶም ወታደራውያን መራሕቲ ምስቲ ፖለቲካውያን መራሕቲ 100% ብሓደ ኮይኖም ዝሰርሑ ኣለዎ ክንብል ኣይንኽእል ኢና እዚ ሓድሽ ሱፕሪም ሊደር ኮይኑ ዘሎ ድማ ንባዕሉ ካብቲ ናይ ፖለቲካል ስትራክቸር ናብቲ ሚሊተሪ ስትራክቸር እዩ ዝያዳ ዝቐርብ እዩ ዝበሃል ቀንዲ ደገፍ ናቱ ወይ ቀንዲ ቅርበት ናቱ ካብ ቀደም ካብ ኣቦኡ ንላዕሊ ምስዚኦም ወታደራውያን ክንፍናቶም ማራዩ ቅርበት ዘለዎ እዩ ዝበሃል ስለዚ እዚ ዝብሎ ዘሎ ዶናልድ ትራምፕ ኣብ ህውተታን ዓጀውጀውን ኣትዩ ስለ ዘሎ እምበር there is nothing ሓድሽ ነገር ዝተፈጠረ ወይ እውን ፍሉይ ነገር ዝተፈጠረ የለን ይላገፅሉ ድማ ኣለዉ ክሳዕ ክንደይ ዓቕሉ ፀቢብዎ ከም ዘሎ እዚ ሰብ እዚ ካብዛ ኩናት እዚኣ ንኽወፅእ ክሳዕ ክንደይ ተሸጊሩ ከም ዘሎ እዮም ዝነግሩ ዘለዉ and this tells you one thing ዶናልድ ትራምፕ ነዚ ሕጂ ዘለዎ ነዚ ሕጂ ኣጋጢምዎ ዘሎ ኩነታት ንኽሰግሮ ኣብ ኢዱ ከም ዘይኮነ ዝሕዝን ክፋልስ እዩ ዋላ እውን ኤግዚት ንክገብር ኣብ ኢዱ ከም ዘየለት ስልጣን እቲ ኩሉ ነገር ክገብሮ ዝደልሲ ኣብ ስልጣኑ ኣይኮነን ዘሎ እዚ ኸ እንታይ ዝፈጥር another big trouble ተፈጢሩ ከም ዘሎ ኢና ንርኢ ዘለና እቲ ኩነታት ናይ ቀርኒ ኣፍሪካ ድማ ንወሽመጥ ሕርሙዝ ጥራይ ኣይኮና ንርኢ ዘለና ባብኤል መንደብ ንባዕሉ ንዑ ከይተንከፉ ከለዉ እዮም ኢራን ክንዲ ፀብለልትነት ገይሮም ዘለዉ ኢራን ነቲ ወሽመጥ ሕርሙዝ ከይዓፀወቶ ከላ ቅድሚ ዓመት ትዝክሩ እንድሕር ኮይንኩም ሕውቲ ግን ነዚ ባብኤል መንደብ በይኖም ዓፅዮም ነይሮም በይኖም ኢራን ኣይዓፀወትን ነይሮሽ በይና ድማ ኣሜሪካን እስራኤልን ይድብድብዋ ነይሮም በይኖም ድማ መኪቶሞ ወፂኦም ማለት እዩ ሕጂ እውን እንተኾነ ኣብ ኢዶም ዘሎ ኩነታት ክሳዕ ክንደይ ለቨሬጅ ከም ዘለዎምን ሓይሊ ከም ዘለዎም ይሩ ኣለዉ ስዑድያ ዳ እንታይ ክትገብር እያ ኣብዚ እንድሕር ኢልካ ትም ስዑድያ ትም ዝበልኩም ተገበርኩም ዝገበርኩም ተገበርኩም ትም ኣብዚ ጉዳይ እዚ እተውን ተበልካ ትም ስዑድያ ኣብያ እያ ዘላ ምክንያቱ they have a lot to lose ብዙሕ ክሳራ ኣለዎም ኣብዚ ጉዳይ እዚ እንድሕር ኣትዮም ሕውቲ እንታይ ክገብሮም ከም ዝኽእል ኢራን እንታይ ትገብር ከም ዘላ ኩሉ ሪኦም ኣለዉ ስለዚ there is no ንሳቶም ክገብርዎ ዝኽእሉ የለውን ገለገለ ኣብ ስዑድያ ተፈራርሃላ ናብ ኩናት ክትኣቱ ትኽእል እያ ኣምዚ ክትገብር ትኽእል እያ ብላ ብላ ኣህማ ከምዚ ዶ ከምዚ ዶ ዝበሃል ዘረባ ንሰምዕ ኣለና but in reality ስዑድያ is doing nothing and saying nothing just ነቲ ኩነታት ፖለቲካዊ መፍትሒ ክርከበሉ ዝኽእል ተኮይኑ እቲ ኩናት መፍትሒ ክግበረሉ ዝኽእል ተኮይኑ ብላብላ እዮም ዝብሉ ዘለዉ ንስዑድያ ኣብዚ ኩናት እዚ እንድሕር ኢትዮማ ድማ the biggest ዝዓበየ ክሳራ ናይ ስዑድያ ኣብ እዩ ከጋጥም ከምዚ ንሪኦ ዘለና ከባቢና ዝለዓለ ተደላይን ብዝለዓለ ማእከል ናይ ስዕበትን ኮይኑ ዘሎ እዩ ነዚ ድማ ኩሉ ግዜ ክንዝክሮ ዘለና እተን ኣብ መንጎ ክልተ ዓበይቲ ሃገራት ዓረብ ዝካየድ ዝነበረ ድማ ስቲል እቲ ውድድር ትሎ እዩ which is ቅድም አንድ የዘለልኩት ነገር ነበር ጦርነቱ አንዱ ያለዘበው እኛ ጋር ጦርነቱ እንዳፈነዳ የቆየው ሌላው ነገር ምን መሰለህ ሳውዲና ኤምሬት ከፍተኛ ፉክክር ውስጥ ገብተው እነሱ ነበሩ ነገሮች እያጦፉ ያሉት አሁን ሁለቱም በራሳቸው ነገር ተጣምደዋል ሆኖም ግን አብይ ሄደው የዛሬ 2 ሳምንት 3 ሳምንት አካባቢ ነው ከዛ ወዲህ ብዙ ነገር ተካሂዷል ወደ ጦርነቱ ሲገባ ኢራንን በ3-4 ቀን በ5 ቀን ደቁሰን ወደ ኖርማል ህይወት እንመለሳለን የሚል ግምት ነው ያ አለመሆኑ ነገሮችን በየጊዜው አሰስ እንዲያደርጉ ቢያስገድዳቸው ይመስለኛል ያም ሆኖ ግን የኢራን ጦርነት ጋብ ካለ በኋላ ኤምሬት ሱዳንን ጊባ ማድረግ አትችልም አየህ ሰሞኑን እየሆነ ያለው ነገር በኋላ ላይ ማለት እንበታለን ሶማሊያ ውስጥ እየሆነ ያለው ነገር ስታይ ሱዳን ውስጥ እየሆነ ያለው ነገር ስታይ ዩኤኢ በጣም ከፍተኛ ገንዘብ ሱዳንና ኢትዮጵያ ላይ ኢንቨስት አድርገዋል ሕጂ እዚ ጉዳይ እዚ ደጊምና ደጋጊምና ብዙሕ ግዜ ዝረኣናዮ እዩ ብሰፊሕ ድማ ክንርድኦ ዘለና ኢና ሓደ ካብቶም ኣብ ፖለቲካ ናይ ኢትዮጵያ ነቲ ኩነታት ናይ ቀርኒ ኣፍሪካ ድሓን ዝኾነ መረዳእታ ዘለዎ እውን ነቲ ኩነታት ኣፅቢቡ ጥራይ ዘይኮነ ኣግፋ ሓቢሉ ክሪኦ ዝፍትን ጀዋር እንታይ ዝብል ዘሎ እዚ ጉዳይ ናይ ዞባና ብብዙሕ መንገዲ ኢኻ ክትሪኦ ዘለካ ብልፅግና ወይ እውን ኣብዪ ኣሕመድ ዝኸዶ ዘሎ ካብ ነፍሱ ዝብገስ ኣይኮነን ንብላ ኣሎ ኢማራት ኣብዚ ከባቢና ኣብዚ ቀርኒ ኣፍሪካ ክሳብ 30 ቢልዮን ዝኸውን ገንዘብ ኢንቨስት ገይራ ኣላ እዩ ዝበሃል ዘሎ ጋድ ነዎ ሰብ እንታይ ኢንቨስት ትገብረላ እንተወሓደ ብኮረፕሽን ገለን እምበር ዝርአ ነገር ከምዘየለ እዮም ዝነግሩ ዩኤኢ and Saudi Arabia are in a high stake rivalry ስለዚ ክልቲኦም ሃገራት ኣብ ከቢድ ዝኾነ ውድድር እዮም ዘለዉ ከቢድ ዝኾነ ውድድር ድማ ካብቲ ናይ ቀደም ብዝበለፀ እቲ ውድድር ሕጂ ክዓቢ እዩ and I'm telling you this many times ኣብዚ ቻነልና ብተደጋጋሚ ንነገረኩም ዘለና ኢና እዚ ውድድር ናይ ዘን ክልተ ሃገራት ካብቲ ዝነበሮ ንላዕሊ ክቕፅል ከም ዝኽእል እዮም ዝነግሩና ዘለዉ ስለምንታይ እቲ ከባቢ ንሶም ዝነብሩሉ ዘለዉ ንባዕሉ ውሕስነት ከም ዘይብሉ በርሂሎም ኣሎ ስዑድያ ይኹን ኢማራት ይኹን ካልኦት ሃገራት ወላ ቀጠር ባሎ ኩሎም እቶም ሃገራት ዓረብ እቲ ዘለዎ ቦታ ንኽነብሩ ውሕስነት ዝቦም ኣይኮነን ብፍላይ ድሕሪ እዚ ኩናት እዚ እቲ ቁጠባ ኖርማል ተተመሊሶም ንባዕሎም እቶም ሮያል ፋሚሊ መህደሚ ቦታ ክደልዮም ኣብ ኣፍሪካ ክብለኩም ክእል እያ እቲ ዘለዎ ቦታ
ሰስቴይነብል ክትነብረሉ ትኽእል ቦታ ይኮነ ስለዚ ኮሎኒስ ክደልዮም ኤውሮጳውያን ቀደም ናብ ኣፍሪካ ክመፁ ከለዉ ክገዝኡ እንታይ ገብርዮም መፅኦም ዓዶም እኹል መናብሮ ንክነብሩ እኹል ፀጋታት ስለ ዘይብሉ ካልእ ክነብሩሉ ዝኽእሉ ፀጋታት ንክረኽብሉ ዝኽእሉ ቦታታት መፅኦም እዮም ክገዝኡ ጀሚሮም ሃገራት ዓረብ ድማ ንግዚኡ ነዳዲ ኣለና ነዳዲ ናትና ግን ክነቅፅ እንተዘይነቐፀ ድማ ዓለምና ካብ ነዳዲ እውን ክትወፅእ ትኽእል እያ ስለዚ ማይና መሬትና ድሕረስ የብሉ ከምኡ ድማ ንክትነብረሉ እንደልሃመት እዩ ስለዚ እንተተኻኢሉ ካልእ ሃገር ኣብ ዝለምለም ዝኾኑ ሃገራት ኣፍሪካ ድኹማት ዝኾኑ ሃገራት ርኢና ክንቋፀር ክንከል ኣለና ንሕና ንዝውሮ መንግስቲ ክኸውን ከል ኣሎ እንተደይ ተኻኢሉ ድማ ኣብ ኣገደስቲ ቦታታት ስትራቴጂካዊ ንነዊሕ ክቕፅል ዝኽእል ወላ እውን ፀጋታት ናትና እንተደቐፀ ኣብ ካልእ ብዘለና ኢንቨስትመንት ክንነብረሉ ንኽእል መንገዲ ክንፈጥር ኣለና ዝብል ኣገይን በዓል ኢማራት ቀደም ዝነበረ ናብ ቀርኒ ኣፍሪካ ካብኡ ንላዕሊ ሕጂ እዩ ተረዲቦም ዘለዎ ቦታ ውሕስነት ዘይብሉ ምዃኑ ንኢራን ክሳዕ ክንደይ ሓያል ሃገር ምዃኑ ንኩሎም ሃገራት ዓረብ በሪሂሎም ኣሎ ኢራን ድማ 92 ሚልዮን ህዝቢ እዮም ስለዚ you cannot change ኢራን ንኢራን ክትቀይራ ይትኽእል ኢኻ ንስኻ ጥራይኻ ክትቀይር ዘለካ ካልእ መንገዲ ክትፈጥር ዘለካ ኣሜሪካ ድማ ንኢራን ክስዕራ ይከኣለትን ኣላ ስለዚ ሓደ ነገር ፕሩፍ ኮይንዎም ኣሎ they have to adapt to the new reality ነዚ ሓድሽ ክውንነት ኣብዚ ሓድሽ ክውንነት መፅኦም ክነብሩ ክኽእልሎም ሓድሽ ክውንነት ድማ ንዖም ምቾት ኣይኮነን ሕጂ ክልተ ነገር ክንርኢና ናይ ቀርኒ ኣፍሪካ ጥራይ ኣይኮነን ካብኡ ቀፂልካ ወላ እውን እቲ ኣብ ቀርኒ ኣፍሪካ ጥራይ ደይኮነሲ ኣብ ሱዳንን ኣብ ሶማልያን ዘጋጥም ዘሎ ክልተ ነገራት ክንርኢ መጀመርያ ዝስምዕዎ ናይ ሶማልያ ጉዳይ ብጣዕሚ ኣገራሚ ዘሎ President resigns after federal forces enter Baidoa. Somalia's Southwest State President, Abdiaziz Hassan Mohamed Laftagareen, has announced his resignation hours after federal troops entered Baidoa, following clashes that left at least 2 people dead and 25 injured in a brief ኣኽሞ ጉዳይ እታ ሶማልያዊት ክልል ኣጋጢሙ ዘሎ ስዕረት ብቐጥታ ምስ ኢትዮጵያ ከም ዝተሓሓዝ ክግለጽ ቀኒየሎ ሎሚ ፕረዚደንት እታ ክልል ብገዛ ፍቓደ ለቒቕ ኣለኹ ምስ በለ ካልእ ናይ ዲፕሎማሲ ክሳራ ብዝብል ርእሲ ፖለቲከኛ ጀዋር መሓመድ ጽሒፉ ኣሎ ብሰራዊት ኢትዮጵያ ይድገፍ ዝነበረ ናይ ሶማልያ ክልል ደቡብ ምዕራብ ምምሕዳር መራሒ ዓብዱልዓዚዝ ላፍታጋሪን ብሰራዊት ግብፅን ቱርክን ብዝድገፍ ናይ ሓሰን ሼኽ መሓሙድ ፌደራላዊ ሰራዊት ተሳዒሩ ካብ ስልጣኑ ክለቅቕ ተገዲዱ ኣሎ ክብል እዩ ጀዋር መሓመድ ጽሒፉ ላፍታጋሪን ዝሓለፈ ሰሙን ናብ ኣዲስ ኣበባ ተጓዒዙ ምስ ኣብዪ ኣሕመድ ብምምኽኻር ናይ መረጋገፂ ቃል ተዋሂቦ ዝተመለሰ እኳ እንተኾነ ኣብ ርእሰ ከተማት ክልል ዝነበረ ሰራዊት ኢትዮጵያ ግን ካብ ስዕረት ከድሕኖ ኣይከኣለን ዘሎ በዚ ምክንያት ድማ ስትራቴጂካዊት ዝኾነት ከተማ ባይደዋ ድሕሪ 20 ዓመታት ካብ ቁፅፅር ሰራዊት ኢትዮጵያ ወፃእ ኮይና ኣላ እቲ ናይ ኢትዮጵያ ጽልዋ ድማ ብግብፅን ቱርክን ክትካእ ትፅቢት ይግበር ክብል እዩ ጀዋር መሓመድ ጽሒፉ እታ ካልእ ኣብ ትሕቲ ጽልዋ ኢትዮጵያ ዝነበረት ግዛኣት ሶማልያ ዝኾነት ፑንትላንድ እውን ካብ ኢትዮጵያ ንኽትምንዛዕ ኣብ ቀረባ ከም ዘላ ዝሓበረት ፖለቲከኛ ንፑንትላንድ ምስ ኢትዮጵያ ብምዃን ክትከናኸን ፀንሐት ኢማራት ቅድሚ 2 ወርሒ ኣቢሉ ካብ ስዑድ ዓረብ ዝበፅሓ ፀቕጥን መቋዲሾ ዲፕሎማስያዊ ርክባታ ብምቁራፃን ኣብ ወደብ ቦሳሶ ዝነበራ ናይ ድሮንን ስለያን ማዓስከራ ነቒላ ናብ ኢትዮጵያ ንኽተምፅእ ተገዲዳ ኢሉ ሰራዊት ሶማልያ ትማሊ ኣብ ባይደዋ ዘካየዶ ስርሒት ንመራሒ ፑንትላንድ ኢሚሬትስን ኢትዮጵያን ኣየድሕኑ ኻንዮም ዝብል መልእኽቲ ዘመሓላለፈ ስለ ዝኾነ ኢትዮጵያ ኣብ ሶማልያ ዝነበራ ወተሃደራውን ዲፕሎማስያውን ግደ ብቁልጡፍና ተመናመነ ምዃኑ ብንጹር የርኢ ኣሎ ክብል እውን ጀዋር መሓመድ ገሊፅዎ ነዚ ኩሉ መበገፂኡ ድማ እቲ ብዘይ ምንም ስትራቴጂካዊ ምድላው ንሶማሊላንድ ኣፍልጦ ሂብካ ወደብ ንምውሳድ ዝተገብረ ፈተነ ምዃኑ ክንዝክሮ ይግባእ ክብል ይገሊጹ ዘሎ እቲ ዕብዳን ንፌደራላዊ መንግስቲ ሶማልያ ናብ ሕቑፊ ግብፅን ቱርክን ከም ዝኣቱ ዝገበረ ክኸውን እንከሎ ኣብዪ ኣሕመድ ምስ መራሒ ኢማራት ቢን ዛይድ ኣልናሃያን ተሓቒፉ ዘይምልቓቑ ድማ ስዑድ ዓረብ ብኩሉ ዓቢ ዓቕማ ኣብ ተፀራሪ ወገን ንኽትስለፍ ዓዲምዋ እዩ ዝበለ ፖለቲከኛ ጀዋር ሕጂ ከም ንሪኦ ዘለና ኩነታት ናይዚ ሶማልያ ናይ ብሓቂ ኣብ ዘገርም እዩ ዘሎ ሓደ ካብቲ ዝብልዎ ዘለዉ ድማ እዚ ናይዚ ሳውዘርን ስቴት ዝበሃል ዝነበረ መራሒ ዝትሪዎ ዝፀናሕኩም ማለት እዩ ኩርሲ ካብቲ ስልጣኑ ከም ዝሃድም ንክሃድም ከም ዝተገደደን ናብ ኢትዮጵያ ይሃዲሙ ኢትዮጵያ ከተጥሕኖ ድማ ይፅዕር ከም ዘሎን ግን ኢትዮጵያ ክሳብ ሕጂ መግለፂኡ ክትብ ዘይምኻላ ኢትዮጵያ ከም ዝጠለመቶ እዩ ዝዛረብ ዘሎ እንታይ ማለት እዩ እዚ ፕሬዚደንት ናይ ሶማልያ ሓሰን ሼክ ብዙሕ ግዜ ምስ ኣቢ ክራኸብ ንሪኦ ነርና ለካስ እሱ ናቱ ፕላን ከም ዝነበሮ ኣብ ደቡብ ኣብ ሳውዘርን ስቴት ዝበሃል ዝነበረ ዕላማ እቲ ፌደራል መንግስቲ ቁፅፅሩ ክሕይል ስለ ዝደሊ ዝነበረ ንብልፅግና ዝነበረ ኢድ ምዝርክብ ዝነበሮ ክበትኮ ከም ዝኽእል ፀቕጢ ይገብረሉ ከም ዝነበረን ኣብ ሶማሊላንድ ዝነበረ ጉዳይ እውን ኢዱ ከውፅእ ፀቕጢ ይገብር ከም ዝነበረን ብናይ ሶማልያ ፀቕጢ ጥራይ ዘይኮነ ግን ብናይ ካልኦት ፀቕጢ እውን ኣብዪ ኣሕመድ ሓደ ዓብዪ ስትራቴጂካዊ ስዕረት ንኢትዮጵያ ከልብሳ ከም ዝኻለ እዮም ዝነግሩ ዘለዉ እዚ ድማ ናይ 20 ዓመት ዝነበሮም ፀብለልትነት ኣብ ቀርኒ ኣፍሪካ ቀስ ብቐስ እናሞተ ይኸይድ ኣሎ
ደገርሙን ኣይኮነን ምክንያቱ ንባዕሉ ሃገሩ ክዕቅብ ዘይከኣለ ኣብ ካልኦት ሃገራት ከይዱ ዓብይ ስትራቴጂካዊ ነገራት ከሳልጠሉ ዝኽእል መንገዲ ከም ዘየለ ርዱ ጌርና ኢና ንወስዶ ስለዚ and these are also another aspect ናይቲ ንሪኦ ዘለና ኩነታት ማለት እዩ ቀርኒ ኣፍሪካ በብዙሕ መንገዲ ዝተፈላለየ ሓይልታት ዝተፈላለየ ስጉምትታት ዝገብርሉ ዘለው እዩ ኣብ ጉዳይ ናይ ሱዳን ምስ እንመፅእ እውን ኣብ ጉዳይ ናይ ሱዳን ሓደ ነገር ተዛረብ ኣሎ ለንቀነ ኣብ ዝሓለፈ እውን ኣርእየኩም ነይረ let me show you this UAE on security amid Sudan scrutiny. Ethiopia has commended the United Arab Emirates for its role in promoting regional stability, even as the Gulf state faces growing scrutiny over its involvement in the conflict in Sudan. The remarks came during talks in Abu Dhabi between Jamal Becker Abdullah and Ali Rashid Al Nuaimi, where both sides reaffirmed commitments to cooperation and political solutions to regional crises. Ethiopia expressed appreciation for the UAE's role in supporting peace and security, while also reiterating solidarity. ብልጽግና ለንቀነ እውን ንዓለም መገረም ንቀርኒ ኣፍሪካ ድማ መስደመም ምዃኑ ከይተርፎ ምንታን ምስ ፍሉይ ልኡኽ ናቱ ኣምባሳደር ናቱ ዲገለ ምስ ናይ ኢማራት ብምርኻብ ናይ ኢማራት ተራ ንዞባዊ ንርቃት ናይ ዞባ ቀርኒ ኣፍሪካ እትገብሮ ዘላ በርክቶ ብልጽግና ዓብይ ኣኽብሮትን ኣድናቆትን ከም ዝገብረሉ ገሊጹ ኣሎ ብኻልእ ኣዘራርባ ቀርኒ ኣፍሪካ ምፍራስኩም ንሕና ንደልዮ እዩ ርቃት ንዓና ማለት ንኻልኦት ምዕናው ንሱዳን ምብትታን ንኻልእ ሽግር ምፍጣር እዩ ዝብል መደምደምታ ዝበፅሑ እዮም ዝመስሉ ዘለው እዚ እውን ኣካል ናይቲ ኣብ ሱዳን ዝግበር ዘሎ ዝበሃል ዘሎ ብዛዕባ ሰሪዕ ዝግበር ዘሎ ኮሸምሸም ወይ እውን ምሶም ኮንካ ዝግበር ዘሎ መጥቃዕቲ ሓዊስካ ክረአ ዝኽእል እዩ እዚ እውን ሓንቲ ኣገዳሲ መብርሂ ተዋሂባ ነይራ በጣም ከባድ ጥቃት መፈጸሙ ተዘግቧል ከዚህ ጋር የሚገናኙ ማለት የሱዳን ብቻ ሳይሆን ሶማሊያንም ሌሎቹንም አካባቢዎች ያሉትን ጉዳዮች ነው ማንሳት የምፈልገው እዚህኛው ክፍል ላይና በስተቀር ሌሎቹ ቦታዎች ስለሚሆነው ነገር ምን ድርጊቱም ንግግሩም አካሄዱም አሰራሩ ግልጽ ነው የዚህ ዘላቂ ጉዳት ምንድን ነው እና አብሮ ደግሞ ይሄ ሰሞኑን የተካሄደውን ጦርነት አብረን ብናነሳው ወዳለሁ ከሱዳን ጋር የገባበት አታካራ ሌላ ምዕራፍ ውስጥ መግባቱ ጦርነቱ ተስቦ ወደ ቤንሻንጉል ገብቶ የተከሰተውን ነገር አብረን ብናነሳው ሰፋ አድርገን ከጀርባ ያለውን እኔ የኤምሬትስ የአብይና የአርኤስኤፍ የጋራ ጦር ማቀናጃ ማዘዣ አዲስ አበባ ውስጥ ተቋቁሟል it should be clear ኢትዮጵያ አሁን የሱዳን የጎንዮሽ ተጫዋች ሳይሆን ማዕከል ሆናለች ዋናው ማዘዣ ጣቢያው ከቦሳሶ ተነስቶ ቦሳሶ ነበር ዋናው የኤምሬትስ የደህንነትና የድሮን ማዘዣ አሁን ተነስቶ አገራችን ውስጥ ገብቷል አንድ ሁለተኛ የአርኤስኤፍ እና የኢትዮጵያ ኃይል አሶሳ አጠገብ የጋራ ማዘዣ አላቸው እዚያ ዝብላ ዘሎ እንድሕር ሰሚዕኩማ ሓደ ካብቲ ኣብ ቀርኒ ኣፍሪካ ዝግበር ዘሎ ኩነታት ንምርኣይ ኣገዳሲ ኩነታት እዩ ዝፍጠር ዘሎ እሱ ድማ ሶማሊያ ብፍላይ ድማ እቲ ፑንትላንድ ዝበሃል ሶማሊላንድ ዝበሃል ከምኡ ድማ ሳውዘርን ስቴትስ ዝበሃሉ ኢማራት ዓብ ፅልዋይ ነይርዋ ኣብ ሶማሊያ ግን ብሰንኪቲ ናይ ስዑድያ በሎ ቀጠር በሎ ከምኡ ድማ ናይ ቱርኪ ዝተገበረ ፀቕጢ እተን ክልተ ፑንትላንድን እዚ ሳውዘርን ስቴትስ ከምኡ ድማ ኣብ ሶማሊላንድ ዝነበሮም እውን ብዓብ ደረጃ ስለ ዝጎደለ ፅልዋ ናይ ኢማራት ናይዚ ኩሉ መዋፈር ናይ መሰረዕ ንምዕጣቅ ትጥቀመሉ ዝነበረት ሎጂስቲክስ ናይ ኢማራት ኢትዮጵያ ይተغير ዘሎ ኢሉ ስለዚ ቀጥታ ፍላይትስ ናብ ኢትዮጵያ ይመጽእ ዘሎ ገሊብ ሶማሊላንድ ይመጽእ ካሊ ድማ ብቐጥታ ናብ ኢትዮጵያ ይመጽእ ካብ ኢትዮጵያ ድማ ኣብቲ ሕጂ ድራናዮ ኣብ ዝሓለፈ ዋን ዝራናዮ እዚ ኩርሙክ ዝበሃል ቦታ ዝተገበረ ኩናት ኣካል ናት እዩ ስለዚ ኢትዮጵያ ኣብ ጉዳይ ናይ ሱዳን ተራ ተሳተፊት ዘይኮነት ዓባይ ኣብቲ ኣጀንዳ ታሪኻ ዘላ ሃገር ምዃና ምግንዛብ የድሊ ዝብል ዘሎ ጀዋር ኣብ ሶማሊያ ዝገበርናዮ ኣካይዳ ኣብ ሳውዘርን ስቴት ከምኡ ድማ ኣብ ፑንትላንድ ዝነበረና ፅልዋ ክእለት ቀሪብሉ ሕጂ ድማ ኣብ ሱዳን ንገብሮ ዘለና ጠላዕ ናይ ብሓቂ ከቢድ ዝኾነ ፈተና ከቢድ ዝኾነ ሓደጋ ኣብ ልዕለና ከምፅእ ከም ዝኽእል ብዙሓት ኪላታት ይነግሩ ኣለዉ ኢሉ ለንቀነ ጥራይ ሕጂ ሓደ ናይ ብልፅግና ዓብይ ኣናሊስት ኣውፂዎ ፀንሐ ንሓቅነቱ ንግዜ ክንገድፎ ኢና ግን ቱ ሰም ኤክስተንት ድማ ገለ ክፋል ዝጭበጥ ነገር ዘለዎ ምዃኑ ዝንገር እዩ እንታይ እዮም ዝብሉ ዘለዉ ኣብዚ ጉዳይ ናይ ሱዳን ንሪኦ ዝነበርና ኣብዚ ናይ ብሉ ናይል ዝግበር ዝነበረ ኩናት ምናልባት ነቶም ቅድሚ ሕጂ እውን ኣርእየኩም ነይረ ግን ነቲ ስእሊ ናራኣናዮ ክንዛረብ እንተኮይንና እቲ ዝበለፀ እዚ ኣብዚ ኩርሙክ ዝበሃል ቦታ ወይ እውን ኣብዚ ብሉ ናይል ዝግበር ዘሎ ኩናት ኢትዮጵያ ኣብዚ ጉዳይ እዚ ምስ ዳዕመ ሰሪዕ ኮይና ነሰራዊት ሱዳን ስጉምቲ ወሲዳትሉ ኣብ ዝበሃለሉ ዘሎ ሓደ በጠሎኒ ወይ ከዓ ሓደ በጠሎን ናይ ግብፂ
ኣብቲ ቦታቲ ብሕቡ ኣትዩ ከም ዘሎን ምስ ሰራዊት ናይ ሱዳን ኮይኑ ነዚ ቦታ እዚ ሓራን ምውፃእ ስጉምቲ ክወስድ ምዃኑ ዝገልጽ ሓበሬታ ኣብ ሶሻል ሚድያ ይዘውር ኣሎ። እዚ ማለት እንታይ ማለት እዩ? እዚ ጉዳይ እዚ ንብዙሓት ሓይልታት ኣብዚ ቦታ እዚ ክስዕብ ዝኽእል እዩ። ስለምንታይ እዚኣ ቦታ እዚኣ ካብቲ ጌርድ ዝበሃል ርሑቕ ቦታ ስለ ዘይኮነ ዓባይ ናይ ጂኦፖለቲካ መጣልዒ ቦታ ክኸውን ዝኽእል እዩ። ብሉ ናይል ስቴት ዝበሃል ብዙሕ ኣገዳስነት ዘለዎ እዩ። ስለዚ ሱዳን ነዚ ቦታ እዚ ክትከስሮ ከምኡ ድማ ግብፂ እዚ ቦታ እዚ ንዳዕመ ሰርዕን ናይ ብልፅግና ንኢማራትን ክኣቱ ኣይከፍቅዱን እዮም። እዚ ድማ ካልእ ተወሳኺ ዳይናሚክስ ነቲ ኩናት ቀደም እውን ነይሩ እዩ። እጂ ግን መሊሱ ናብ ዝበርትዐ ቦታ ናብ ዝበርትዐ ደረጃ ንክወስዶ ዘሎ ተኽእሎ እናዓበየ ይኸይድ ኣሎ እዮም ዝብሉ ዘሎ። ስለዚ ኣብዚ እውን የሪኢኹም ነይሮም እቲ በይዝ ኣብ ዝነበረ ቅድሚ ሕጂ ንነዊሕ እዋን ተዛረብናሉ ኣብዚ ከባቢ እዚ ተመስሪቱ ዘሎ እዚ በይዝ እዚ ድማ ኤግዛክትሊ ነዚ ዝመስረትዎ ነዚ ሕጂ ዝረኣናዮ መጥቃዕቲ ንምግባርን ቀጻልነት ዘለዎ ውሕስነት ናይዚ ቦታ እዚ ቁፅፅር ንክትገብር እንተተኻኢሉ ድማ ከተስፍሖ እዩ። እዚ ቦታ እዚ እንተሰፊሑ ንዳዕመ ሰርዕ እቲ ዝበለፀ ውሕስነት ዘለዎ ክኸውን ይኽእል ብልፅግና ኣብ ኣዲስ ኣበባ ክሳብ ዘሎ ብልፅግና እንተተሃልዩ ጌም ኦቨር ማለት እዩ። ብልፅግና ክሳብ ዘሎ ግን እዛ ቦታ እዚኣ ኣገዳሲት ኣከራኸሪት ነጥቢ ክትከውን ከም ትኽእል እዮም ዝነግሩ ዘለዉ። ስለዚ እዚ ንሪኦ ዘለና መድረኽ እቲ ናብ ኤርትራ ክግበር ዝግብኦ ዝነበረ ኩናት ስለዚ ዝተደናጎየን ከምቲ ዝድለ ክቕፅል ስለዘይከኣለን ቅድሚኡ መፂኻ ኣብ ቀርኒ ኣፍሪቃ ክትገብሮ ትኽእል ነገር እንተሎ ኩሉ ነገር ክትገብር ክትክእል ኣለካ። ኢትዮጵያ ኣብ ትሕቲ መርሕነት ናይ ኣብን ብልፅግናን ኢማራት ሙሉእ ብሙሉእ ነቲ ሃገር ከም ናቲ ሃገር ጌራ ተወሲዳቶ ኣላ። ከም ኢትዮጵያ ዝኣመሰለ ልዕሊ ኩሉ ድማ ከም ኣቢ ዝኣመሰለ መራሒ ክትረክቡና ይትኽእል ኢኻ። ሙሉእ ብሙሉእ መጋበርያ ኮይኑ ጥራይ ዘይኮነሲ እቲ መጋበርያ ምዃን ከም ንቡር ወሲዱ ከም ናቱ ቦስ ገይሩ ዝወስዶ ዘሎ እሞኻ ካልእ ነገራት ክሓትት ዘይክእል መራሕን ተረኺብካ ኢማራት ልክዕ ከምታ ንሃገራ ንህላውያ ትዋጋኣሉ ዘላ ንብልፅግና ክትዋጋኣሉ እያ፣ ንዳዕመ ሰሪዕ እውን ክትዋጋኣሉ እያ። ኣነ መደምደምታ ናተይሲ እቲ ናይ ኢማራት መርሕነት ኣብይ ኣሕመድ ንኸይወርድ ክዋጋኣሉ እዩ። ግን ተዋጊኡ ከጥሕነ ይክእልኒ። ምክንያቱ ገንዘብ ኢኻ ክትህብ ትኽእል። ገንዘብ ንኩሉ ነገር ክቕይር ከም ዘይክእል ዳዕመ ሰሪዕ ምስክር እዩ። ብገንዘብ ጥራይ ክውዳእ ዝኽእል ኩነታት የለን። ዳዕመ ሰሪዕ መዓት ገንዘብን መዓት ሓገዝን እዩ ተዋሂብዎ፣ ግን ቀፃሊ ይሰዓር ኣሎ። ምክንያቱ ሓይሊ ገንዘብን ሓይሊ ህዝብን ሓይሊ ዕላማ ዘለዎ ሰራዊትን ንክስዕሩ ኣዝዩ ከቢድ ስለ ዝኾነ ብኩሉ እቶም ዝዋግኡኻ ዘለዎ ድማ ንመሬቶምን ንርስቶምን ዝቃለሱ ዘለዎ እዮም። ስለዚ እዚ እውን እንተኾነ ኢትዮጵያ ከቢድ ዝኾነ ፈተና ኣብ ቅድሚያ ተገቲሩ ከም ዘሎ እዮም ዝነግሩ ዘለዉ። ብኩሉ መንገዲ ድማ ትስዕረት የጋጥሞም ስለ ዘሎ ኣብዚ እውን ተወሳኺ መብርሂ ኤርትራውያን ሂቦም ነይሮም። እቲ እንታይ እዩ ዝግምግም ዘሎ ከም ዝርዳእኒ ኢትዮጵያ ኣብ ኩነታታ ዳግመ ግምት ትገብር ምህላዋ እዩ ዘንፀባርቕ እሞ ሓው ዓብዱራሕማን ኣንቢብካ እንተሕኪንካ ብወገንካ ከመይ ረኺብካዮ ነቲ ዘሪኡ ወፂኡ ዝበሃል ሰነድ ናይ ብልፅግና ይኹን ኣይኹን ብዘየገድስ ነቲ ኩነታት ብቐጥታ ስለ ዝፀሎን ስለ ዘንፀባርቐን እሱ ሓደ ካብቲ ምክንያታት ክኸውን ይኽእል እዩ። ምክንያቱ بعربية مثلا له صجمنا حد حزب نقل حزبي ربح يخون مصايب قوم عند قوم فوائده يبلو يعني حجي أو بإمارات سرق كلولا ومس بس مخنياتنا يوجد إيران أفكارنا أفريقيا حوفلي مفلكة مونغو إيرتران إثيوبيان كل عز نبرو وجه أزحيلو خوني خليو بجكون جن كال روحتات الله سرعتنا أبي أحمد يكون مرحتنا سراويتو بسلت سجودلهم مخانهم زري بزح ملكتات كرزاني حي حدا عموم أبتنا يتراي وقت راي نايرترا سراويتنا يفنون تزيكون نبعلمون زبالو يبتشوك زي سراويتنا يتراي أجسابا كوزا زراسول حنت استرفونا جراي نبرن كبحالك علي حجون تقولنا مصفانوز قبروزلو رسمي ብዙሕ ስዕረታት እዩ ዘስዕበሎም ዘሎ ብዙሕ ሰራዊት ይማረኻሎ ብዙሕ ኣፅዋርን ይማረኻሎ። ስለዚ ፋኖ ካብ ናይ ጉሪላ ውግእ ናብ ኮንቬንሽናል ዝኾነ መደበኛ ውግእ ዝሰጋገሩሉ መድረክ እዮም በፂሖም ዘለዎ ኣብዚ እዋን እዚ። ኣብኡ ንድሕር በፂሖም እንታይ ከመልክት ከባቢታት ክቆፃፀሩን ከመሓዳድሩን ክኽእሉ እዮም ማለት እዩ። ቦቢሎም ከዓ ናይ ኣዲስ ኣበባ ምብፃሕ ወይ 4 ኪሎ ናይ መሓዝ ናይ ግዜ ጉዳይ ይኸውን ማለት እዩ። ስለዚ ኣብ ከምዚ ዓይነት ዘሎ ሃገርን ኣብ ከምዚ ዓይነት ቅልውላው ዘሎ ናይ ፀጥታ ቅልውላው ዘሎ ሃገር ናይ ቁጠባ ቅልውላው ዘሎ ሃገር ናይ ብስለት ምጉዳል እንተዘይከውን ምስ ኩረብተኻ ዘባስ ምክንያት ኣይነበሮን ክባእሱ እንተደለየ ሕጂ ግዜኡ ኣይምኾነን ነይሩ። ግን እቲ ካልኣይ ነጥብኻ ዝለዓል እንታይ እዩ እሱ ንረብሓ ናይ ኢትዮጵያ ይኹን ረብሓ ናቱ ወላ ናይ ስትራቴጂካዊ ረብሓታት ናይ ሃገሩ ተባሂሉ ይኮነን እዚ ክገብር ዝፀንሐ ማለት እዩ።
تايلان ربحان اي وصاي اجندا تاتي حجز وين كقصل يخلي من البات امارات ان فاكت كان بريج يعني كان دلي يعني راد عبر تي استراتيجي ويت اجندا ناي كالوت حجرات كون يخليو بفلاي كان اي اسرائيل معناته ابزي حسب بربرا كبال كولوزي بغتا مسكيح بحري مسباب المندب استاساسر كاوي تاتي ስለዚህ ኣብዚን ኣተኪሩ ክዛረብ ከሎ ኢንፋክት መንግስቲ ናይ ጅማ ወይ ናይ ኦሮሞ ናይ ካልእ እንድሕር ኮይኑ እቲ መንግስቲ ኣብ ኢትዮጵያ ዘሎ ኩሉ ከባቢታት ናይ ሶማል ብፍላይ ወደባት ናይ ሶማል እቲ ዝቐረበ ንዕኡ ማለት እዩ ነቲ ናይ ኦሮሞ ናይ ማእከል ኢትዮጵያ ከባብን ደቡብ ጎንደር እዚ ንሪኦ ዘለና እቲ ወታደራዊ ቅልፅም ናይ ፋኖ ዝገብሮ ዘሎ ምንቅስቃሳት ኣብ ግምት ኢኻ ከምኡ ድማ ብልፅግና ሞራላዊ ውድቀት ኣጋጢምዎ ዘሎ ኣብ ግምት ኢኻ እንታይ ከጋጥሞ ይኽእል ምዝ ዝብልዎ ዘለዉ ኢትዮጵያ ኣብ ከቢድ ዝኾነ ፈተና ከም ዘላን ነዚ ፈተና እዚ ድማ ካብ ሓሶትን ምትላልን ወፂኦም ብሓቂ ኣብ ቅንዕና ተመርኪሶም ክፅዕሩ እንተኽኢሎም ዕድል ኣለዎም በዚ ንሪኦ ዘለና ግን ኣብ ናይ ድራማን ሓሸውየ ናቲኻ ትኸዶ ዘለኻ ግን መቓብርካ በዓልካ ኣዕሚቕኳ ምኹዓት ይመስል ኣሎ ኩሎም ሓይልታት ድማ ብኩሉ ሸነኽ ንብልፅግና ታርጌት ገይሮሞ ይኸዱ ኣለዉ ውድቀት ናይ ብልፅግና ድማ ካብ መዓልቲ ናብ መዓልቲ ሪያሊቲ ይመስል ኣሎ ናብ ክውንነት ዝተቓረበ ይመስል ኣሎ እዚ ድማ ኣብቶም ትማሊ ናብ ኤርትራ ክንከይድ ኢና ኢሎም ዝፍክሩ ኣብቲ ዓቕሊ ፅበት ናይቶም ካድረታት ናይ ብልፅግና ብቐሊሉ ክትርድኦ ሓይሉ ክነስኖ ክንምጥሮ ፓወሩ ክነስኖ ክንክእል ኣለና ድሕሪኡ ዝሕተት ይተሓተት ኣይሕምን ኢሉ ተተማጒቱ ድማ ይፅባዕ زبدنا زي حبو الشعبية قينا وبيني لكم نقعد راخبنا ناتي ناي صار حزب زكونو قوامات كفتناي كور لعل كور لبحال وسانتات بمقام እስካዕ መጨረሻ ቃልሲ ኣነ እውን ምስ ብፆተይ ኮይኑ ቃለስ ነይረ ሰላማዊ መንገዲ ኣብ ጠረጴዛ ዙርያ ፈላለያትና ሒዝና ተቃሊስና ነቲ ናይ ህዝቢ ረብሓ ዝሕሊ ቅዋም ክስዕር እቲ ናይ ውዕል ፕሪቶርያ እውን ክፍፀም ሓያል ቃልሲ ንገብር ነርና እዚኦም ቶም ትሪእዎም ዘለኹም ካብ ምቾት ናይ ኣዲስ ኣበባ ኣበል ተኸፊልዎም ነታ መዓልቲ መፂኦም ምስቶም ኣበረኻታት ኮፍ ኢሎም ዘለዉ ሓራ መሬት ድብልዎም ናይ ብልፅግና ሰራዊት ወይ እውን ናይ ፃድቃን ሰራዊት ምሶም እዮም ዝራኸቡ ዘለዉ ንሪኦ ዘለና ኩነታት ድማ ናይ ዳርጋ ምብላዕን ምስታይን ይኣኽለኩም ባጀት እናተወደየ ይኸይድ ስለ ዘሎ ትገብርዎ እንተለኩም ኣርኢዩኒ ዝመስል ድፊት ዝተገበረሎም እዮም ዝመስሉ ዘለዉ ብምሉኦም ካርታ ተሓቢኦማ ዝነበሩ ወፂኦም ናብዚ ቦታ እዚ ከይዶም እዚኣቶም ኮነሬልያ ትበሃል እዚኣ ሕጂ ውግን ክትመሪሕ ትዳሉ ዘላ ማለት እዩ it's going to be very interesting እስትሪዎ ዘለኹም ካብቲ ጀነራል ጉዑሽ ድዮም ገለ ዝብልዎ ኣብዚ ቀረባ ካብ ትግራይ ሃዲሙ ምስ ክንደይ ካልኦት ጀነራላትን ሃዲሙን ኣዲስ ኣበባ ዝኣተወ ካብኡ ድማ ሕጂ ናብቲ ሓራ መሬት መፅኡ ከም ትሪእዎ ዘለኹም ፈኸራታት ይገብር ኣሎ ናይ ዳርጋ ብልፅግና ንኣፉን ዕርበቱን ነዚኣቶም ከይተጠቀመሎም ክኸይድ ስለ ዘይደሊ ነቲ ናይ ሓራ መሬት ዝበሃል ዘሎ ሰራዊት ደገለ ሒዝካ ዝኾነ ይኹን ምንቅስቃሳት ክግበረሉ ዝኽእል መንገዲ ይሕሰብ ክህሉ ክእል እዩ ህወሓት ነዚ ፈሊጡ ዲ ዋላ ካልእ ብወገን ህወሓት ዝወፀ ዜና እውን ኣሎ ኣተሓሒዝና ክንሪኦ ታት ምክልኻል ትግራይ TDFን ሓድሽ ምቅያር ወተሃደራዊ መኮንናትን ከም ዝተኻየደ ተገሊጹ ኣብ መንጎ ትግራይን መንግስቲ ፌደራልን ዘሎ ዘይምርድዳእ እናተጋደደ ምምጽኡን ኣብ ውሽጢ ፖለቲካውን ወተሃደራውን ጉጅለታት ትግራይ ድማ ብርቱዕ ምክፍፋል ምፍጣሩ ስዒቡ ህወሓት ሓድሽ ወተሃደራዊ ኣወዳድባን ፖለቲካዊ ምሕደራን ከም ዝዘርግሐ ሬድዮ ዋዜማ ካብ ዝተፈላለዩ ምንጭታት ብዝገብረቱ ቃለ ምሕትት ጸብጺባላ ካብቶም ዝተገብሩ ሓደሽቲ ኣወዳድባታት ሓደ እቲ ሓይልታት ምክልኻል ትግራይ TDF ዝተወደበሉ ወተሃደራዊ ሰንሰለት ክኸውን እንከሎ እዚ ሓድሽ መዋቕር ህወሓት ብዝኾነ መንገዲ ኣብ ዕድል እቲ ክልል ወሳኒ ክኸውን ዝኽእሎ ምዃኑ ምንጭታት ሓቢሮም ኣለዉ ኣብ ትግራይ አንጸላልዩ ዘሎ ስጋኣት ሓደጋ ኩናት ስዒቡ መዋቕራዊ ለውጥታት ይግበረሉ ኣሎ ዝተባሃለሉ TDF ብፍላይ ካብ ዝሓለፉ 6 ዋርሕ ጀሚሩ ታሕተዋይ ደረጃ ዘማእኸለ መዋቕራዊ ለውጢ ምቅያር ላዕለዎት መኮንናትን ድልድል ሰራዊትን ክሰርሕ ፀኒሑ ከም ዘሎ ንምፍላጥ ተኻኢሉ ኣሎ እቲ ተገይሩ ዘሎ ምቅያር እቲ ሰራዊት ካብ ፖለቲካዊ ህውከት ኣውፅኡ ናብ ሓደ ማእከላይ እዝ ማለት እውን ሴንትራል ኮማንድ ንምምጻእ ዝዓለመ እዩ ዝተባሃለ ይኹን እምበር ኣብ ውሽጢ ግን
ሕጂውን ልዑል ወጥርን ናይ ኣሰላልፋ ለውጥታትን ይረአ ከም ዘሎ ሬድዮ ዋዜማ ካብ ኣባላት ሰራዊት ትግራይ ሰሚዓ ፀብፂባ ዘላ ከምቲ ዝፍለጥ ሓይልታት ምክልኻል ትግራይ ኣሰላልፋ ኣርምታት ስትራቴጂካዊ ቦታታትን እቲ ሰራዊት 4 ግንባራትን ብቁፅሪ ዝፍለጡ 12 ኣርምታትን ኣለዎ ግንባር ሰሜን መቐመጢ ዓዲግራት ዝገበረ ኣርማ 15 ኣብ ምብራቃዊ ዞባ ዝርከብ ኣርማ 10 ከምኡውን ብኣንፈት ኢሮብ ዓድዋ ኣክሱም ኣንፈት ሰሜን ምዕራብ ዝንቀሳቐሱ ኣርማ 11 13 17 ሒዙ ይርከብ ደቡብ ግንባር ኣብ ከባቢ ማይጨውን መኮንን ዝንቀሳቐስ ኣርሚ 20 ፍሉይ ስሙ ኣንበሳ ከምኡውን ብኣንፈት ኮረምን ኣላማጣን ዝንቀሳቐሱ ኣርሚ 21 23 ዝሓዘ እዩ ምዕራብ ግንባር ኣብ ጸለምቲ ሑመራን ማይጸብርን ክንቀሳቐስ ትጽቢት ዝግበረሉ ኣርሚ 31 ሒዙ ይርከብ ብተወሳኺ ኣብ ወልቃይትን ደቡብ ሱዳንን ዝንቀሳቐሱ ኣርሚ 33 35 ኣብ ትሕቲ ዝግንባር ዝተሓቆፉ እዮም ኣርሚ 91 ሜካናይዝድ ብጀነራል ድንኩል ክምራሕ ዝጸንሐ ኮይኑ ኣብ መቐለ ፍሉይ ስሙ ኩሓ ሰፊሩ ኣሎ ኣርሚ 9 ኮማንዶ ኣብ መቐለ ቁልፍ ቦታታት ዝሓዘ ሓይሊ እዩ ኣርሚ 7 ኣብ ሱዳን ዝርከብ ሓይሊ ኮይኑ ኣብ ደቡብ ሱዳን ሓምዳይት ዝርከብ ተንቀሳቐሲ ሓይሊ ከም ዝኾነ ሬድዮ ዋዜማ ፀብፂባ ኣላ እቲ ሕጂ ብርግጽ ህወሓት ከም ድማ TDF ሓድሽ ኣወዳድባ ከም ድማ ኣብ ውሽጡ ዘለዉ ኩነታት ኣፀራርዩ ንዝመፅኦ ዘሎ ፈተናታት ዝዳለዩ ዝመስል ምክንያቱ ብክልቲኡ ሸነኽ ክንሪኦ ከለና እቲ ኩነታት ቀልጢፉ ዝቀያየር ዘሎ ኩነታት ስለ ንርኢ ዘለና ኢና ትግራይ ኣብዚ እዋን እዚ ናቶም እንዲ ትምርጫ ግን ነዚያ እንተገይሮም ትዝበለፀ ይነዋ ባህልን መንፈቅር ትንቀላትን ገይሩ ሃገር ትግራይ ኣብ ናተይ ዕድመ ትተዓወት ክትከውን እያ ትኾነሉ ወድዓዊ ኩነታትን ባህላዊ ኩነታት ዘሎ ፈቃዲ ኣሎ ኢለ እንተተቐቢለካ ኣነ ተጋጊ ሃገር ትግራይ ትባሃል የለን መንፅር ትባሃል የለን ቀዳምነት ንሕና ትቃልቲ መንፅር ዝበሃል እውን ኣብዘይ ቦቲና ኣቲና ካብ ንፅሎ የለ ካብ ንፍጨሎ የለና በቲ ሕገ መንግስታዊ ስርዓት ናይ ኢትዮጵያ ተዝኾን ነይሩ ዋላ በቲ ፅሑፍ ከም ትሪእዎ ዘለኹም እንታይ ዝብል ዘሎ ሃገረ ትግራይ ዝብል እዚ ጀነራል እዚ ተቢዑ ገለ ካብቶም ሃገረ ትግራይ ክትህሉ ኣለዋ ዝብል ኣነ ከም ናተይ መረዳእታ ናይ ሃገር ሕልሚ እንተለዎም እዋኑ ሕጂ ይመስለኒ እዚ ሕጂ ዘሎ ኩነታት ተጠቒምካ ኢኻ ዘድልየካ ረብሓታት ከተውሕዝ ትኽእል በት ዲስ ኢዝ ዴር ቲንክ ንዓና ዝምልከት ጉዳይ ኣይኮነን ሓንቲ ኣብ ጉዳይ ናይ ኤርትራ was this story European Union special envoy ናብ ኤርትራ ከም ዝኣተወት እሞ ምስ ዓበይቲ ሓለፍቲ ናይ ኤርትራ ከም ዝተራኸበት ኣና ቬበር እያ ትበሃል engaging in constructive discussion in Asmara over the last days delighted to continue the dialogue on key regional issues that concern and connect both European Union and Eritrea grateful to EU ambassador Johanna Daramain for hosting ብርግጽ እቲ ኣምባሳደር ናይ ኤውሮጳዊ ሕብረት ኣብ ኤርትራ ዘላ ጽቡቕ ዝኾነ ኮኔክሽን ምስ ኤርትራ ስለ ትገብር ዘላ ነቲ ኩነታት ከተሳልጥ ከም ትኽእል ፍሉጥ እዩ እዛ ኣምባሳደር ሓፂር ግዜ ገይራ ግን ኣብ ብዙሕ ምንቅስቃሳት ናይ ኤርትራ ኣብ ብዙሕ ቦታታት ናኸደት ምስቲ ኤርትራ ኮኔክትድ ክትከውን ትኽእል ትመስል ክሪኣ ከለኹ and ጽቡቕ ኣምባሳደር ድማ ዓብዪ ኣፍ ደገ ክኸፍት ትኽእል እዩ ብሓፈሻ ርክብ ምስ ዓበይቲ መራሕቲ ናይ ኤርትራ ከም ዝገበረት እዩ ዝንገር ዘሎ እቲ ርክብ ድማ ኣብ ኣዝዩ ኣገዳሲ ኩነታት ዝፍፀም ዘሎ ርክብ እዩ ምክንያቱ we all know ስለምንታይ መፅኦም ኣለዉ it's not ናይ ኤርትራ ድንጋፀ ስለ ዘለኩም ኣይኮንኩም መፂኹም ዘለኹም ክትልኮቱ ከም ትኽእሉ ፈሊጥኩም ስለ ዘለኹም እንዳሪ ሑቲ ለኩይትዎ ትገብርዎ የብልኩምን so you have to beg Eritrea ምስ ኤርትራ ተመሳሲልካ ክግበር ዝኽእል ብርግጽ ኤርትራ ናይ ምዕፃውን ናይ ካልእን ኣጀንዳ የብላን ግን ኤርትራ ክሳዕ ክንደይ ኣገዳሲ ቦታ ሒዛ ከም ዘላ ተደጋጋሚ ይፍለጥ ዘሎ ጥራይ ግን ኤርትራ ነቲ ዘለዋ ስትራቴጂካዊ ኣቀማምጣ ሙሉእ ብሙሉእ ካፒታላይዝ ክትገብሮ ንደሊ እንታይ ማለት እዩ ክትረብሓሉ ስለ ዘለና ብዙሕ ዋጋ ንኸፍለሉ ብብዙሓት ሓራግፅ ብብዙሕ ኣራግፅ ንሽገረሉ ዘለና ቦታ ስለ ዘለና ማዕረቲ ዘምፃልና ዘሎ ፈተናታት ክንረብሓሉ ድማ ስለ ንደሊ እምበር እቲ ጉዳይ ከም ዝሪኦ ዘለና ቀርኒ ኣፍሪቃ ብዓብዩ ብዙሕ ፈተናታት ኣለዎ ስለዚ ናብ ኤርትራ ምፅእዎም ዘሎ ናይ ኤርትራ ናፍቆት ወይ እውን ናይ ኤርትራ ፍሉይ ልምዓት ናይ ኤርትራ ክሕግዙ ደልዮም ኣይኮኑን እቲ ሲቹዌሽን ካብ ግዜ ናብ ግዜ እናተቀያየረ ይኸይድ ስለ ዘሎ ኣብ ምስ ኤርትራ ፅቡቕ ዝምድና ምግባር ልዑል ኣገዳስነት ክህልዎ ይባእታቶም and we waiting ኩሉ ነገር ዲፕሎማሲ ዝግበር ብፅቡቕ ዓይኒ ኢና ንሪኦ ምክንያቱ ከቢድ መድረኽ እንታይ ብል ፀኒሑ ሓወ ዓብድርሕማን ሕማቕ ናይ ካልኦት ንዓና ሕማቕ ማለት ኣይኮነን ኢራን ትረመላ ንድንግፅ ብዓብዩ ዓለም ብዓለሙ ትሽገር ኣላ ንብል እንተለና ንሕና ናይ ግድን ሕማቕ ክንረክብ ኢና ማለት ኣይኮነን this can be something good for us ኤርትራ
نزي حجز ولا مدرخ كيف فتوت بز وردا درع تداليات له نيرا نحرش فلو دخعي كاب كالت بيلي لانه فكا ديزل كبير له ديزل مخبارون يرترا ابي حدا جاي نبالو نحرشا يكون خالقن ايكونن بجنزبان ناخذ جز تقلالا ندادك ترخبل بجنزبان ناخذ جز تخلكيلا ببعض السودان كلل تبلو غزيون وحدا ينبرن ስለዚህ ኤርትራ ዝቅ አላ ኩነታት ነቲ መድረኽ ካብ ካልኦት ብዝተኻለ መንገዲ ነዚ ሽግር እዚ ተለማሚዳቶን መኪታቶን ፀንሐት ስለ ዝኾነት ካብ ናይ ካልኦት ዝሓሸ እምበር ዝኸፍዕ ዕድል ከጋጥማ ኣይክእልን እዩ ኣብ ደገ ባሕርና ድማ ስለ ዘለና ንካልእ ኣብ ደገታት እውን ክኸፍተልና ይኽእል እዩ እናበልና ኢና ሕጂ ዝቕፅል ኣብቲ ጉዳይ ናይ ኤርትራ ክናትፊና ነዚያ እስከስምዑለይ በዚያ ጌርኩማ ናብ ኤርትራ ከኣትየ ኢትዮጵያ ንፀዓዱ ዘይተንበርከኸት ሃገር ዘይኮነት ሳላ ፀዓዱ ክብራ ደጋጊማ ዝመለሰት ሃገር እያ ኦቶማን ገዚእዋ ነይሩ እዛ ዘረባ ትሰምዕዋ ዘለኹም ተጋሩ እዮም ዝሰምዕዋ ዘለዉ ሓንቲ ጓል ትግራዊት እያ ትሰምዓ ክንዲ ምንታይ ነዛሕ ታሪክ እዚ ከም ዘይፈልጥዎ ድማ ክትግረሙ ኢኹም ኣነ ንዓና ናይ ኤርትራውያን ኩሉ ግዜ ንነግሮን ንፈልጦን እዩ ዳርጋ እዚ ዘረባ እዚ ግን በዞም ዓበይቲ ኣክተራት ስለተገበረ ኣብዚኣቶም በፂሑ ድሕሪኡ እንታይ ዓይነት ሪኣክሽን ክትገብር እያ ከርእየኩም እየ ነይሩ ወታደራት ፖርቱጋል መፂኦም ምምሓር ኣውፅዮማ ኣብ ካልኣይ ኩናት ዓለም እውን ጣልያን ኢትዮጵያ ንሓሙሽተ ዓመታት ገዚኣታ ነይራ እቲ በንበሳ ዝምስልዎ ንጉሶም ሃይለ ስላሴ ከዓ ኣብ ዓዲ እንግሊዝ ከይዱ ተዓቂቡ ነዚ ከምዘይ ተፈጥረ ቀቢሮም ግን ፃዓዱ ዘይደፈርዎ ሃገር እዮም ዝብሉ ንጣልያን ካብ ኢትዮጵያ ዘውፅዎም ንባዕሎም እንግሊዝ እዮም ጽቡቕ ኣርእስቲ ኢኻ መሪፅካ ኣሎ ብፃዓዱ እዮም ክብሮም ዝመልሱ ኣነ ዝገርመኒ ግን ስለምንታይ እዮም ደጋጊሞም ናይ ሓሶት ዛንታ ዝምህዙ እንድይ ሰራቕ እንታይ በለ እዮም ዝበሉ ኣቦ ተዘይረኣይኑ ሰራቕ ተረኣይንኻ ስሕቕሊ ንምንታይ ሓሶት ትዛረቡ ተበልካዮም መልሶም ሓሶት ካልእ ኩስኸካ ፃዓዱ ዝተዋሕስዎም ሶማል ንኢትዮጵያ ኣትያ ከተማታቶም ምስ ሓዘት ሰራዊተን ሒዘን መፅአን ዘድሓና ራሻን ኪባን እየን ነይረን እዞም ሰባት ግን ዘይኢዶም እዮም ዝብዎም ዘለዎም ፃዓዱ ዘድሕንዎም ፃዓዱ ዝቕልብዎም ፃዓዱ ከለዉ ሞራል ኣብ ዘይብሉ ፅንፆ እዮም ዝነብሩ እንታይ ትገብር መሲልኩም እዛ ጓል ትግራወይቲ እንድያ እዚ ዝበሃል ዘሎ ሲ በኽሩ እዝና እዩ ነይሩ ንዓ ስለዚ እንታይ ትገብር ከይዳ ንጉግል ትዛረቦ ተሓቶ ይመልሰላ ድማ ጥያቄ ስላለኝ 36 እስከ 1941 ድረስ በእንግሊዝ ነበሩ። በዋናነት በባዝ ከተማ በሚገኘው ፌርፊልድ ቤት ቆይተዋል። ይህም ቤት ስደተኞች እንዲያርፉበት እዚህ ዋኔሩ እቲ ጽቡቕ ነገር እንታይ ትገብር መሲልኩም ጽቡቕ ጌራ ነቲ ንጉግል እናሓተተት ጉግል ድማ ኩሉ ሃይለ ስላሴ ሓዲሙ ከም ዝነበረ ኣብ ዓዲ እንግሊዝ ተዓቂቡ ከም ዝነበረ እንግሊዝ መፅያ ሓጊዛ ካብ ጣልያን ሓራ ከም ዘውፃቶም ኩሉ እቲ ንሶም ዝብልዎ ሓቂ ከም ዝኾነ ጉግል እናመለሰላ ከሎ ሬኮርድ ጌራ ኣብቲ ቪድዮ ሪዳተላ ስለዚ ንሕና ንፈልጦ ታሪክ ተደጋጋሚ ኣብዚ ንዛረቦ ተጋሩን ኢትዮጵያውያን ኣይፈልጥዎን እዮም ስለዚ እዚ ብፊልሚ ደረጃ ዝተገበረ ድማ ዓብ ፅልዋ ስለ ዘሎ ፊልሚ ድርዩ ፊልሚ ናይ ኤርትራ ትግራይ ይረአዩ ቀደም ከም ቀደም እንተኮይኑ ማለት ስለዚ በዚ መልክዕ ትሰርሑ ስራሕ እውን ዓቢ ኣስተዋፅኦ ኣለዎ ብሪሊየንት ዝኾነ ስራሕ ትዘረባናቶም ድማ ግጥሚ ዝጥዕም ብሓቂ ብቁዓት ጋዜጠ ኣክተርስ ናይ ኤርትራስ ኩሉ ነገር ይፅቡቕ ምግና ከምዚ ናዕዳዳ በዚሕና ኣብ ካልእ ከይንኣቱ እምበር ብሓንስ ከበዚያ ክንጅምር መስሓቅ ከማን ክትኮነና እዚያ ናይ ዓወት ሴሌብሬሽን እያ ትርእይዋ ኣለኹም ከመይ እዛ ጉዳይ እዚኣ ሃገራዊት ጋንታና ኣብ ሜዳ ጥራይ ደይኮነ ወላ ኣብ ሶሻል ሚድያ እውን ሓያላት እዮም I'm really impressed man ኣብ ሶሻል ሚድያ ሓደ ካብቲ ዝያዳ ኣነ ክደፍእሉ ዝደሊ እዛ ጋንታና ኣብ ሶሻል ሚድያ ሓያላት ክኾኑና ኢና ንደሊ ምክንያቱ ኣብ ባይታ ትገብሮ ጥራይ ደይኮነስ ኣብ ሶሻል ሚድያ ትገብሮ ልዑል ኣስተዋፅኦ ስለ ዘለዎ ስለዚ ኢትስ ቢዩቲፉል ነቲ ሚድያ እውን ኮንትሮል ክገብርዎ ብምኻሎም ኣነ ኣዝየ ዓጊበ ዘለኹ ኩሉ ነገር ግን ንፅቡቅ ከይመስለኩም መጀመርያ በቲ ሕማቕ ዝግበር ዘሎ ክንጀምር ምውጋዱኻ ስለ ዘድሊ ሰላም ኩላትኩም ኣውሽተን ኣብ ደገን ትርከቡ ኤርትራውያን ዝዓወት ስለ ዝመፀ እንኳ ሓጎሰና ክብል እንዳፈተንኩ በዚ ብመጀመርታ በዚ ውፅኢታት ሕጉሳ ስለ ዝኾና እንደገና ከዓ ብስመይን ብፌደሬሽን ኩዕሶ እግሪ ኤርትራ ኮፈኒ ወፂኡ ዘሎ ናትና ፍልጦ ከም ዘይኮነ ሓናኻ ነብስና ኸይልና ኩላትና ፌደሬሽን ነብሱ ኸይለ ስለ ዝኸይድ እዚ ወፂኡ ዘሎ ናትና ኣፍልጦ ከም ዘይኮነ ክሕብረኩም ደሊ ስለ ተዓወት ተረኺቡ ዘሎ ብጣዕሚ እንዳመዝገንኩ ካብዚ ንላዕልካ በርቲዕና ክንሰርሕ ኢና ቴንኪዩ
علي سليمان I am still ببزحات ኤርትራውያን ካብቲ ዘጋጠመና ሾክ ክንትንሳይ ከኣልና ዘለና ምክንያቱ እታ ዘእተዋ ጎል ክሳብ ሕጂ መልሲ ማለሲ ሓጎስ ናትናሲ ክንሰግሮ ይከኣልና we still very happy በታ still ለገይሩ ዘእተዋ ጎል and ኤርትራውያን are very impressed ተደጋጋሚ ሓንቲ ከሪኩም ክንሓልፋ ስለዘይግባእ let's have a look into this كم سألكم يتا ستيل أربعة ندحري تجمت زليل بايسكل جول بلوا this one we cannot just forget this man where is that video I'm gonna give you okay I مسأتنا الله مالتيو دحين كسيلنا هنرينا نقتل كابز كسيلنا قال إيرتراويان زقبرو وزلو reactions كريكم where was this أبزيا علي سليمان زبلاس أنهي نعاون كنريا ስለዘለና እዚያ ከም ትሪዋ ዘለኹም ፌደሬሽን ኩዕሶ እግሪ ኤርትራ ኣውፅእዎ ዘሎ ትእዛዝ ዝኾነ መልእኽቲ ወይ ከዓ ንህፅንታ ክንብሎ ንኽእል ኢና እንታይ ዝብል ዘሎ ብሽም ሃገራዊ ጋንታ ጎፋንድሚ ወፂኡ ከም ዘለዎን እዚ ድማ ብኣፍልጦ ናይ ኤርትራ ስለ ዘይኮነ ንኽሰርቁ ኢሎም ዝጥቀምሉ ዘለው ምዃኑ ተገንዚብኩም ተጠንቀቑ ኣብ ዝኾነ ይኹን ኢድኩም ከይትእትዉ ተጠንቀቑ እዮም ዝብሉ ዘለው ስለዚ ንሕና ድማ ከምቲ ዝብልዎ ዘለው ናብ ማንም ነገር ገንዘብና ከይነጥፍ በዛ ጎፋንድሚ ክንደይ ግዜ ሽግር ከም ዝገጠመና ንስዕተ ይመስለንን ስለዚ ደጊምና ደጋጊምና እንብላ ንደሊ ተቐላጢፍኩም ገንዘብኩም ኣብ ዘየድሊ ቦታ ኣይተባኽኑ ነዛ ጎል እዚኣ ከሪእኩም እንደ ፀርፀኒሄ ኣነ እኳ ኣነ ብዙሕ ግዜ እንሪያ ዘለኹ ግን ክፀግባ ኣይከኣልኩን ዘለኹ ምክንያቱ ሮናልዶ ከምዚ ገይሩ ወያ ኣነ ነው ካልኦት ዓበይቲ ተፃወቲ ከምዚ ገይሮም ንብል ነርና ሎሚ ኣዝዩ ፅቡቕ ዝኾነ ፀወታ ንርኢ ኣለና ብፅቡቕ ካሜራ ተቐዲሓላ ያሬድ ተስፋይ ከም ዝበለና ድማ ካብዚ ዝሓሸ ኳሊቲ ካሜራ ዝቐድሕዎ ኣሎ ቀሲሉ ክወፅእ ከም ዝኽእል ላይፍ ክገብርዎ ስለ ዝኸበደ እምበር ስለዚ ነቲ ኳሊቲ ቪድዮ ርኢና ነዚ ቫይራል ክንገብሮ ኢና ንደሊ and this is amazing ነቲ ሃገራዊ ጋንታ ሞራል ናታ ንሰማይ ደይቦ ከም ዘሎ ገለገሊኦም ኣብዚ ቅድሚ እቲ ፀወታ ዝበሃል ዝነበረ ስምዑ ማሕበራዊ መራኸቢታት ናይ ስዋቲኒ ተን ሃገራውያን ሜድያታት እቲ ህዝቢ ንባዕሉ ምናልባት ብዛዕባ ስዋቲኒ እንታይ ይበሃል ኣሎ ኣብ ዝፍትሸሉ ዝነበርኩ እዋን ኣብቲ ቀዳማይ ናይ ሞሮኮ ከም ዝዘንጉዑ መወዳእታ ደቃየት ባዶ ወዲእና ኢልና እንዳሓሰብና ኤርትራ ከም ዘዘንጉዐቶም ሕጂ ክልተ ይኮነን ሰለስተ ጎል ከእትዉ ምዃኖም ከም ሰብ ዓይነት ዘረባታት እዩ ነይሩ መተባብዒ እውን ክወሃቦም ይበሃል ነይሩ እስከ ኣብ ስዋቲኒ እቲ ኩነታትን እቲ ኣብ ባይታን ኣብ ሜዳ ከጋጥም ዝኽእል ዝነበረን ከምዚ ትፅቢት ነይርካ ገና ምክንያቱ ብዙሕ ነገር ካልኣይ ፈታኒ ከም ዝኸውን ንፈልጥ ነርና ኢና ገና ስዋቲና ካብ ናብቲ ካብ ኤርፖርት ኣትሒዞም እዮም 4-0 ስዒርና ኢና ንሰደኩም ኣብ ጋንታና ኣይንሰዓርን ኢና ኣብ ሜዳና ምስ ካሜሮን 0-0 ወፂና ናብ ኣንጎላ ክልተ ጎል እቲና ገለ እዚ ዓይነት ዘረባ ካብ ኤርፖርት ካብ ሆቴል ራእሱ መገብትናትና ክስዕርና ከም ምዃኑ እዮም ዝዛረርቡ ነይሮም ገና እውን ትማሊ ኮንፈረንስ ሊግ ክንገብር ዘርብ ኣብ ዝኸድና ኣሎ እውን ኣዝዮም ክስዕርና ከም ምዃኑ ፍሉጣት ምዃኑ ብዙሕ ነገር ዘረባታት ነይሮም ኣንሕና ኣብቲ ኮና ብዙሕ ተሞክሮ ኣለና እንታይ ዓይነት ተፃዋርነት ክነፃወሮ ከም ንኽእል ንፈልጥ ኢና ከመይ ዓይነት ፀወታ ሒዝና ከም ንኽእል ንፈልጥ ኢና ሰሪሕና ኣሎ ተዳሊና ኢና ተዛራቢብና ኢና ኣነ ከዓ ፍሉጥ ነይረ ነጊረ እየ ዋላ እቲ ድሕሪት ከይኣትወና ጥራይ መጀመርታ ክንጥንቀቓልና እምበር ጎል ከም ንእቱ ክእትዎ ምዃነ ይነግሮም ነይረ በትን ደሊኻ ኣልሓምዱሊላህ ጎል ክንእቱን ናቶም ናይ ኩሉ ዘረባ ከዓ ንዓና ክድህለና ኣይከኣለን እቲ ፀወታ በቃ ድሕሪ ዕረፍቲ እኮ ሙሉእ ሙሉእ ተቆፃፂርና እዮም ኢና በታሕና እንደለና ኩሉ ተጓዒዝና እያ እዚ ውፅኢት ከዓ ብጣዕሚ ፅቡቕቲ ምዝራብ ሃይ ዝነበርና ካብ ደገ ዝመፁና ውሽጢና ኩሉ ተፃወትን ብሓንሳብ ኩላትና ኮይና ካብ መደቀስ ሒዝካ ሓደ ናይ ደገ ሓደ ናይ ውሽጢ እናገበርና ብሓንሳብ እንዳደቀስና እንዳተዘራረብና ኩሉ ምንቅስቃስና ብሓንሳብ እንዳገበርና ንዝዓወት ክንመፁ ክኢልና ምስኣትና እውን በቃ ፖሶስ በቃ ክነገረካ ኣይክእልኒ ኣብ እግርናስ ክሳብ 6-7-8 ታችን ቋፃፀራት ተለይና ነቐጥፋ ውዕሶ ተለይና ነዝሕና ከምኡ ዓይነት እንዳገበርና ኢና ንፀኽ ነርና ብልፅ ጋንታን እዩ ብሓቂ እስከ ዓሊ ምናልባት አንቶይ እውን ኣብ ብመንገዲ ኤምባሲ ሜድያ ኔትወርክ ብቐጥታ ይሓልፍ ነይሩ እቲ ውድድር ፀወታ ኣብኢና እውን ተኸታቲልናዮ ምናልባት ያሬድ ተስፋይ ምስ ፕሬዚደንት ሃገራዊ ፌደሬሽን ኩዕሶ እግሪ ኤርትራ ኣቶ ጳውሎስ ወልደ ሃይማኖት ቃል መሕተት ከካይድ ከሎ ይሰምዑ ነይረ ትማል ዝኣተዉ ኣባላት ሃገራዊት ጋንታ ኤርትራ ነይሮምና ይብል ነይሩ ኣብ መፃፅኣኹም ከመይ ይመስል ምናልባት ድኻምኩም ምስ ድኻሞም እዮም ተፃዊቶም ክብል ሰሚዕዮ ጳውሎስ እሞ እስከ ኣይዕረፍኩምን ዲኹም ናይ ፍላይት ዲሌይ ነይሩ ካንስል ዝኾነ በረራታት ነይርና ይብል ነይሩ እሞ
ምናልባት ኣብቲ ግዜና ክነኣቶ ዝግባአና ግዜያትና ዲሌይ ሆን ነይሩ ትፍላይ ተክነኣቶ ዝግባአና ግዜ እንዳ ዶንጌ ልካ ሓመር ቆልቱ ሳተና ግብፂ ሰዓት 11 ብገዛ ሓሰና ሰዓት 3 ሰኔ ተኸሙ ድማ ሰዓት 11 ፈረቃና ንጎ ሳውዝ አፍሪካ ቲና ብኡጌና ሰዓት 1 ምሸት ኢና ናብ ስዋቲና ኣቲና ገሊኦም ተፃወቱ ሎ ማዓንቲ ቱማሊ ምሸት ዝኣተው ኣለው ገሊኦም ተፃወተ ንሸቀድም ኢሎም ዝኣተው ኣለው ገለመለ ብትነይ ዲሌይ ነይቲ ዝነበረ ኩሉ ነገር ብዙሕ ንሽገር ነርና እዚ ከዓ ንዓና ወላ ሓንቲ ነገር ክገብረና ይክእል ኣታዛ ሃገር እዚኣሲ ዋይ ክሳዕ ክንደይ ሓበኛታት ተፃወቱ ከም ዘለውና ጥራይካ ትርኢ ኩሉ ብድሆታት ከለዎም ዘይሰዓሩ ኩሉ ነገር ዝስዕሩ ከምዛ ዝበለኩም ታክቲክ ናቶም ድማ ናይ ብሓቂ ፀወታ ናቶም ምልከት ናይ ኩዕሶ ፓስ ናቶም ከምኡውን ፓስ ኣኩሬሲ ኣብቲ ቀዳማይ ቁርብ ተኣብዮም ነራ ስለዘይፋለጡ ሕጂ ግን ናይ ብሓቂ ነዚ እንተሪኦም ብዙሓት ካልኦት እውን ክሰግዋ እዮም ዛካለብ እዛ ጋንታ እዚያ ንብዙሕ ሰብ ከተገርም እያ ኩሉ እቲ ብድሆታት ዘለዋን ሕፅረታት ዘለዋን ፀገማት ዘለዋን ድማ ምስ ግዜ ክፍታሕ ዝኽእል እዩ ኩላትና ድማ ብፍላይ ኣብዛ ቻነለይ ዘለኹም ኣብ ልብኹም ክፀንሕ ኣገለ ነጥቢ በቲ ፌደሬሽን ዲ ብካልእ ነዛ ሃገራዊት ጋንታ ሓግዙ ዝብል ሓሳብ ኣብ ዝመፅእ ሓደራኹም ነዚ ተስፋ ናይ መንእሰይ ናይ መፃኢ ሃገር ንዝኾነ ተስፋ ብፍላይ ድማ ኣብ ደገ ዘለኹም ወሊድኩም ዘለኹም ቆልዑ ትዕብዩ ዘለኹም ንዓታቶም ዓብ ትርጉም እዩ ዘለዎ እዚ ኩዕሶ እግሪ ነቶም ቆልዑ ኣወዳቶም ይኹን ኣዋልዶም ብሃገሮም ንክኮርዑ ብሃገሮም ስምዒት ንክህልዎም እቲ ፖለቲካ ስለዘይርዶም ስፖርት እቲ ዝዓበየ ፖለቲካ እዩ ስለዚ ሓደራኹም እታ ሓሳብ እንተመፅያ ኣና ቀዲመ ናባኻትኩም ከምፃየ ኤርትራውያን ድማ ገሊኦም ብኣይ እናገበሩ ገሊኦም ብካልእ ነቲ ዘሎ ኩነታት እዚ ትርእይዎ ዘለኹም እዩ ገለ ዓይነት እዩ ዝግበር ዘሎ ኣብ ሚድያ ዝግበር ዘሎ ስራሕ ካልኣርስቲ እዩ we are very proud of them ነፍሲ ወከፍ ሰብ ነዛ ሃገራዊት ጋንታ ገለ ነገር ክገብረላ ክብገስ ክኽእል ኣሎ ዝከኣሉ ነገር ከበርክት ክኽእል ኣሎ ኣይ ኖ እቲ ንደልዮ ዘለና ሃይ ኳሊቲ ቪድዮታት ስለዘይንረክብ ዘለና ብዙሕ ዝጎድለና ኣሎ እዩ ግን ኩሉ ነገር ድማ ተመላሊእካ ክብፃሕ ዝኽእል እዩ ሃገራዊት ጋንታ ናትና ልዕሊ ካልኦት ንክትከውን ዘሎ ተኽእሎ ድማ ዓብዩ ነፍሲ ወከፍና እንተሓጊዝና ድማ ዘይከኣል የለን ሓደራኹም ነዛ ሃገራዊት ጋንታ ሓግዝዋ ምሕጋዛ ናትና ስራሕ እዩ ኣነ ናተይ ዕዮ ገይረ ወሲደ ነዛ ሃገራዊት ጋንታ ኣብ መወዳእታ ዝድሊ ሓገዝ ንክገብረላ ናይ ሎም ሃረሰብ ዝኽውድየ ላይክ ምግባር ሼር ምግባር ርእቶኹምን ሓሳብኩምን ምግዳፍ ድማ ናይ ወትር ፃውዒትና እዩ ናብቲ ነዚያ ደርፊ ገይረ ክፋነወኩም كي تحفرني كسأرينا دو عزيرو هو بلاني كي تحفرني كسأرينا دو عزيرو هو بلوني لالو لالو